ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። እዚ ዝመጸና ዘሎ ወዲ ኣነ ጽቡቕ ገይረ እየ ዝፈልጦ። ምኽንያቱ ቅድሚ ሕጂ ንካምፓላ ገለ መንገዲ የማጽኣሉ ስለ ዝነበርኩ፣ ጽቡቕ ጌርና ኢና ንፋለጥ፣ ዘጠራጥር የብሉን። ሕጂ መኪና ሒዙ ክመጸና እዩ፣ ተሪፋ ዘላ ምብጋስ ጥራይ። ሕጂ ካብዚ ምብጋስ ኣብዚ ክመጸና ማለት ድዩ? ዓይንኻ ተሓኪምካ ዓድኻ ትኸይድ። ዓደይ ይኸይድ እምበር፣ ደይ ደሃብ ጓለይ ኢላትኒ ኢለ እየ እምበሪ፣ ኣነስ ኣብ ዓዲ ምርኣይ ምሓሸኒ ዝወዲ። እንታይ እያ? ኣብ ዓዳ ባህላዊ እንዳ ኣሎ። ኣብዚ ዓዲ እኮ ዘመናዊ እዩ። ዓይንኻ ቋሕ ትብለኻ። ኣይ፣ ተኻኢሉለይ እኮ እዩ። ኣብ ኤርትራ የለን ኢሎምኻ ድዮም ዘመናዊ ወጠና ከጸልለኒ እንድዩ ዝደሊ፣ ግን ቅድም ናይ ማይክል ጃክሰን ወልዓለይ ዝወዲ። ደሞኑ፣ ኣየ ሰብኣይ። ኺድ በል። ሰብኣይ ተጸሊላ። ኣቦ ሰሪ። ሳኒ እንድዩ? ከመይ ኢካ? ቤላ፣ ቤላ። እንታይ ደኣ ነዚ ፋራ ሒዝካለይ መጺኻ? ናኒ ዲኺ? ኣነ? ዋ፣ ኣነ ደይሰምዖ ዘይብለይ፣ ካብ ዓንደስ ናብ ኣነ። ከምቲ ዝበልዎ ተኾይኑ ደኣ ቀልጢፍኩም ኣጊህኩም ውጽኡ እዮም ኢሎም። ምኽንያቱ ጎጆ ከይከታተለኩም ከኣ ሰብ ክንገብረልኩም ኢና ኢሎምና። ሕጂ ዘረባ ተደጋጊምና ትርጉም ዝበሃል የብሉን። እቲ ዝተረዳዳእናሉ ጉዳይ ኩሉ ፋሕፋሕ ኣይተብልዮ። በጃኺ ሕጂ ትም ኢልኪ ተበገሲ። ሄሎ። ኣቤት። እንታይ? ሕራይ፣ ሕራይ። ካቢላ ዳይ በጃኻ ርገጸላ ካቢ። ንስኺ ቀቲልኪ፣ ነብሰ ቀቲላ ኢሎም እንዳሕራ ሽምክሙኺ። ትሰምዒ ኣለኺ? ባዕለይ እየ ዝቐትለኪ። ስቕ በሊ። ክደፋእኪ። እተኪ። እውይ ኣታ ጉጅ። ክደፋእኪ ንዓኺ። እውይ ኣታ በጃኻ። ንሕና ንፈልጦ ነገር የብልና። ናይ ሳራ ነገር ክንፈትሖ ቀሊል እዩ። ንሕማቕ ብሕማቕ ግን ከቢድ እዩ። በጃኻ። ስቕ በሊ። ስቕ በሊ። ጉጅ። ጎቼ፣ ካብዚ ኩሉ ትገብሮ ዘለኻ ግዳ። እንታይ ትረክብ? እንታይ ትረክብ? ይሕጎስ! ይሸት! ጸባ ይሰቲ! ሰብኣይ ደኣ እሞ ሰበይቲ ደይኮነ ዝሃርም? ሰብኣይ ተኾንካ ንዓይ ግጠመኒ። እሞ ክትገጥመንስ ሙሉእ ዓቕሚ ኣለካ? ብምንም ተኣምር ከኣ እምበር ክፈርሓካ ኣይክእልን እየ። ድሉው? ብጣዕሚ እየ ድሉው። ብዘይ ንብረት ወላ ሓንቲ ኢኻ ክትገብረኒ ዘይትኽእል። ጽቡቕ። ጀምር፣ ተስእ። ናሆመይ፣ ናሆመይ፣ በጃኻ ኣይትሓዘለይ፣ እዚ ኩሉ ብሰንከይ እዩ ዘጋጥመካ ዘሎ። ያቺ። በጃኻ ናሆመይ። በጃኻ ናሆመይ። ሕጂ ደኣ ኦሮማይ ኣብ ገዝኡ እንድዩ ኣእቲና ክቐትለና እዩ ማለት እዩ እኮ። መን እዩ ከምዚ ዝብል ዘሎ? ኣበይ ቦታ ኢና ዘለና? ነቲ ገዝኡ ደኣ ፖሊስ ኣካቢቦሞ እንድዮም። ድሕሪኡ ነታ መኪና ናብዚ ጥወይዋ ኢሉ ኸኣ፣ ነዚ ዋና ናይዚ ገዛ ጥርሑ ገዛ ኣዳልወለይ ኢሉ ደዊሉ ኣሎ። ገንዘብ እኮ እዩ። ሕጂ ካብዚ ገዛ ብኸመይ ኢና ክንወጽእ ንኽእል? ገበን ገብር ከም ዘሎ እንዳፈለጠ እዩ ስኢሉ ዘካሪ። ዋ፣ ንሱ ደኣ እሞ ብዙሕ ገንዘብ እንድዩ ሂብዎ። ሓቁ ንገንዘቡ ክብል ከምኡ ገብር እምበር እንታይ ደኣ። ኣታ በጃኹም ከመይ ጌርና ካብዚ ገዛ ክንወጽእ ንኽእል ጥራይ ንሕሰብ። ምኽንያተይ። ጊታ፣ ኣለኻ? በብሓደ ትገብሩ፣ በብሓደ። ስማዕ፣ ሓደ ትእዛዝ ክህበካ እየ። ሓዞ፣ ሓዞ። ቅተሎ፣ ቅተሎ። ሓዞ፣ ንግጠም። ሳሚ ግደፍ፣ ጽባሕ ንግሆ ዘጣዕሰካ ይግበር፣ ዓርክኻ ይግደፍ። ቅተሎ። ወይ ህይወት ዓርክኻ፣ ወይ ህይወትካ። ኣይቀትልን። ሓወይ ኣይቀትልን። ግንባር ክብል። ኣይ፣ ስንባደ። ትወደኹ ስቕ ኢልካ ይበጃኸናካ። ወይዳ፣ ትወደይ ደኣ ሰብኣይ። ኣታ፣ ኣሰይ። ይሸይ፣ ናፈለጠ ዝሓትት እኮ ይብራህን። ዋታ ስኒ፣ ቁሩብ ኣይትሓስብን ኢኻ። ስቕ ነዚ ዓቢ ሰብኣይ ክትስክሮ። ባዕ። ኣታ፣ እዛ ሰብኣይ ኣሸጊጋትኒ፣ ከሸግጋ ዝሓሰብኩ፣ ንዓይ ተገምጢላ ኣሸጊጋትኒ። እሞ ኣቦይ ሰሕሪቑልካ እስኻ? ዋታ ግደፈና እስከ፣ ነቦኻ ኣይኮነን፣ ሙሉእ ዓሌትኩም ከሸግገኩም እየ። ወይ ዓንዳት፣ ሕጅስ በቦይ? ቱታ፣ ቱታ፣ ኣነ ዓንዳት፣ ተቐላቢ ፍሩታ፣ ንጽጋባ፣ ዝርፍትታ፣ ሓው ተኽሉ፣ ሓው ባህታ፣ ቱታ፣ ቱታ። ኣቦወ፣ ወደይ፣ ሰይ ወደይ። ባዕለይ፣ ባዕለይ፣ ብራፍ፣ ብራፍ ናተይ ከኣ ዘመናዊ። በሎ ረብርቦ። ቱታ፣ ቱታ፣ ማሰ፣ ማሰ፣ ገዲፎሞ እዮም በዓል ገብረ ስላሴ። ቱታ፣ ቱታ ትብል ስቕ ኢልካ ከይትመውት ከይመለስካ ቱታ፣ ዓንደ በጃኻ። ቱታ። በቃ፣ ቱታ። ፉታ በሉ። ኣታ በላላ፣ ፍሩታ። ጋጋጽ፣ ሰናን። ባይ። ኣታ ንዓኻ ሳታ መን ክትምርዓወካ? ዋ! ኣታ ንዓይ እኳ ዝካረ መርዓዊ እኮ እየን ዝብላኒ። ተራኹም ከ? ንመን? ንዓኻ። ንዓኻ። ንስኻ መርዓ ዓዲ ጥራሕ ክትገዝእ ትኽእል። ካልእ ኩሉ ሓንቲ ትገብራ ትኽእልና። ኣታ፣ ኣታ። ኣታ ንዓኻ ሳዳ ካልእ ትገብረልካ? ኣታ ወዲ፣ ምሳኻ ዘየላ ሰብ ኣይተልዕል። ትገብረለይ ምፈረቐ። ወንዓኻ ንሰናን ሰብሪ ክብላ ዳኣ ትገብረልካ? ኣታ። ባዕ፣ ኣታ ንሕና ሰላ መልክዕና ንገራን ክኸውን ኣኽ፣ ግራዕ ክትጓራ ኮይና ኣኽ። ባዕ። ኣታ እንታይ ዝሓዞ ነገር ኣለዎ እዩ ከምዚ ጠራዕራዕ ዝብል ዘሎ? ኣታ እታ ዮዲት እንድያ ንፍቕሪ ኮይስ ኢላቶ። ነዚ ባጎኒ። መን እያ? መን እያ ንፍቕሪ ሓቲታትካ? ኣያ ሰሚዕካ እንዲኻ? ሰሚዐካ እወ። ዓይነይ እምበር እዝነይ ዶ ሓሚመ እየ? ንገረኒ ግዳ። ኣይትፈልጣን ኢኻ እያ። ንስኻ ኸበይ ዲኻ ትፈልጣ? እንታይ እያ እንዳ መንእሰይ እንድያ ፈቐዱ። ኣሃ፣ ብተዘዋዋሪሲ ንስኻ ኣረጊት ኢኻ ድዩ ባህላኻ? ደይ ሽበት እምበር ኣይንእሽተይ እንዴ? ግዳ ንገረኒ፣ ኬድና ጓልኩም ሃቡና ክንብል። እንታይ እያ ኣብዛ ዓዲ በይና ትቕመጥ እዛ? እቶም ስድራኣ ኸ ናበይ ከይዶም ደኣ በይና ትቕመጥ? ስድራ ኣብ ኤርትራ ኣለዉ። ኣሃ፣ ዋይ ጓለይ፣ በል ኣነ ደኣ እንታይ ድየ ሓሲበ? ሓዘኒ እስኪ ንበል። ኣብኡ ኸይደ ስኩታ ስብል። ሰይ፣ ሰይ፣ ስኩታ፣ ሰይ፣ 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 ሰይ። መበል እስከ፣ ከመይ ዘሎ ሓሳብኩም? ኣንታ ሓሳብና ዳንያት ክንሰዳ እዩ ነይሩ። እንተኾነ ግን እታ ሓፍታ ደዊላ ኣብዘን ውሽጢ ሰለስተ መዓልቲ ክመጽእ ስለ ዝኾንኩ ገዛ ተኻሪኹም ጽንሑ ኢላትና። ንኸምኡ እኮ ኢና እዚ ገዛ ተኻሪናዮ ዘለና። እወ፣ ንዓይ እውን ኣብዚ ቀረባ መዓልቲ ከም ትመጽእ፣ ንጎጂ ክትረኽቦ ድሌት ከም ዘለዋ፣ ኩሉ ነገር ብዕርቂ ክውዳእ ከም ትደሊ እያ ነጊራትኒ። ከላ እዚኣ ስቕ ኢላ እያ ትደክም ዘላ። ምኽንያቱ እዚ ወዲ ዝሰምዕ ኣይመስልን እዩ። ዝገደደ ህኮት እዩ ከምጽኣላ። ካብ ንያት፣ መሓዙታ፣ ንሕና ኩላህና ንለኻኸም ግን ብዕርቂ ተተወደአ ዝሓይሽ መስለኒ። እሞ ሕራይ እንተዘይበለኸ? መን ይፈልጥ ንዓኣ ትሰምዓ። ኩሉ እቲ ሓያል ዝበሃል ወዲ ኸኣ ኣብ ቅድሚ እታ ዘፍቅራ ጓል ምስ በጽሐ እዩ ዝሰንፍ። ይግበረልና ይኣኽ። እወ ምስ ዝተላለኹላ መዓልትስ። እታ ንዓ ዓርከይ ከምኡ እባ ኣይትበል። ኩሉ እኮ ናይ ፈጣሪ ነገር እዩ። ንሕና ከማን ንገንዘብ ክንብል ንዓኻ ሸይጥናካ። ኣይትሕዘና እንትኸውን እምበር ብጣዕሚ ኢና እኮ በዲልናካ። ኣታ ኣነ እቲ ቀዳማይ ጌገኛ። ኣነ ባዕለይ እንዲ ናብ ስራሕ ኣእትየኩም። ሕጂ ግን ኩሉ ነገር ምሕሳብ ገዲፍና ከመይ ጌርና ናይ ጎጀ ነገር ይተዓራረ ጥራይ ንሕሰብ። ካልኣይ ነገር ነቲ ዓርኩ ቁሩብ ዝተወሰነ ገንዘብ ምሃቦ፣ እቲ ዝተረፈ ከኣ ሳራ ምስ መጸት ክንምላኣልካ ኢና በሎ። ሕጂ ከኣ ናቱ ዝገደደ ዋጢጥ ከየምጽኣልና በጃኹም። ጠባሊ፣ እሱ ሽግር የብሉን። ስማዕ እንዶ ኣነ፣ ኮይስ ዘይብለካስ እንታይ ግን ገበርክያ? በትሪ ገይሮም ጨፍጨፍክዋ። እዩ ዝፈራ ምዃን ክኸፍል። ኣታ ንሰበይቲ ምህራም ቀደም እዩ ነይሩ። ቀደም ዝተረፈ ሎሚ ለዚብካ መኺርካ ኢኻ ተስምዓ። ዓንደ ወደይ፣ ኣነ እኮ ነዴኻ ከመይ ገይረ ድየ ደስምዓ ዝነበርኩ? ኣየወ፣ ሽዑ ድማ ከመይ እየ ነይረ፣ ከመይ ዝበልኩ ዝማሪኖ። ዋይ፣ ጀመረ ሓሶት። መምስ ሰፈርኩም ዲኹም ሓሶት ዝመጻልኩም? ይበል ስኒ። ንስኻስ በል እስከ፣ ሓቂ ድዩ ሓሶት ብኸመይ ፈሊጥካ? ሰናን። ኣታ ሰብኣይ፣ ከይምሽጠካ። ኣብ የለ ጨጉሪ፣ ቀደም ነይሩ ዝምሸጥ፣ ሎሚ ደኣ በሪሑ እንዲ። ግን ተኽኢልካ፣ ነዚ ጀብጀብ ስንኻ ሰናን ንዑ መሽጦ፣ ጀብጀብ ስኑ። ወይ ስኒ ዓርከይ፣ እዘን ገዛ ሎማዓንቲ ዓጢቕናልኪ ድየን ገለ እንድየን? ጥራይ ኢልካ። ቧ፣ ዒራቕ ዝኾኑ ገዛ። ተኹሲ? ታይ፣ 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 ታይ ዒራቕ ዝኾኑ ተኹሲ? ኣበይ ተኹሲ? ተኹሲ ዶ ጀሚሮም እዮም ገለ እዞም ዓዲ? ወሪዶም እዞም ዓዲ። ኣብዚ እናሃለኹም እንዶ ብዘይ ብረት ኲናት ጀሚርኩም ዘለኹም። ደሓር ከኣሲ ንስኹምስ እንታይ መርኣዪ ኣለኩም ኢኹም ክፉእ ኢልኩም ክትጻረፉ? ሰናን፣ ምሳይ ዲኻ ክትወዳደር? ደይ ሽበት እዩ እምበር፣ ኣየወ ክጽብቕ ዝነበርኩ ቀደም ከምዚ ሎሚ፣ ኣይ፣ ከምዚ ሎሚ ከይኣረግኩ ከለኹ ከመይ ደ ነይረ? ኦ፣ ካብ ምሳኹም ምዝራብ ምድራም ሓይሽ። ጽባሕ ንግሆ የራኽበና። ወዲ፣ እምበኣር መወዳእትኡስ ደኺምካ። ኪድ በል ነቲ መተርኣስካ ከይትግህጾ። ኣንደ ፋዘርካ እንዶ ጠንቅቐልና። እንታይ ዝገበርና ሰባት ኢና ብተፈጥሮና ትጻወቱ? ዋ፣ እሞ ኣቦይ ሰሪሐ እኳ እዩ። ነቦይ እስኪ ከድካ ተዛረቦ። እንታይ ኢለ? ከላ፣ ክንደይ ነገር ኣቦይ እስኪ ሰራሕካ ንዓኻ? ንስኻ ናይ ስኒ ከድካ ሰሪሕካ ኩን። ኣስተኻኽሎ ስኒ በለን ከድካ። ያይ ሕጂ ተዃቲምካ ገለ ማለት ድዩ? ንስኻ ኸ? እንዳ ጣውላ ዲኻ ትሰርሕ? ወድዛ ተኽሉ ግርማጽዮን ውጽኢት ሓጺን ዕንጨይትን ኣሉሚንየም ፋራ። ባዕ! ኣታ ጽቡቅ ከለኹ እዚኣ ኩሉ ግዜ በዛ ዘይጠቅም ፋራ፣ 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 ዘዘርካስ ፋራ፣ ፋራ፣ ፋራ። ኣታ ኣቦና ኾንኳ ኣስመራ ኣይትወልደና እዩ። ኣጋጣሚ ኣስመራ መሊኣ ጸኒሓትና ቦታ። ኣታ ኣቦይ ስላገት ኣሎ። ኣታ ዓሻ፣ ኣብ ከተማ ስለ ዝዓበኹ ማሕረስ ክፈልጥ ኢሉ ኣቦይ ንዓዲ ሰዲድኒ። ኣብ ዓድና ድማ ካብ ናብራ ከተማ ናብራ ሃገረሰብ ፈትየዮ። ኣብኡ እንዳሓረስኩ ከለኹ ምስ ኣዴኻ ተላሊና። ደሓር እስኻ ተወሊድካ። ደሓር ከኣ ፋራ ተበሉኻሲ ክትኮርዕ እምበር ከሕዝነካ የብሉ። ከላ ግደፈና፣ እንታይ ኸውን ኮርዓሉ እዚ? ችድ እሞ ፋራ። ችድ፣ ችድ፣ ችድ። ሃባ ወደይ ዝወደይ ክድቅስ። ስቕ ኢሉ፣ ዋ፣ ሎቁማት። ችድ ክድቅስ እየ፣ ኮበርታ ምጸል። ኣቲ ኒቲ ንስኺ እሞ እንታይ ዘሕርቕ ኣለኪ? ንሳ እኮ ኩሉ ነገር ብዕርቂ ተተዓራረየ ኢላ እያ። ዋ፣ እሞ በይና መጽያስ እንታይ ክትገብር? ምስ ሰብኣያ ዘይትመጽእ? ዋ፣ ንዓባይ ትጋጊ፣ ምስ ሰብኣያ ተመጽያ ዝገደደ ድዩ ሓዊ ክእጎድ? ኣትሊስት በይና ትምጻእ እሞ ንዓኣ ስለ ዘፍቅራ ከኣ ሰማዕኽዎ። እንደ መቸም ኣነ ዝገደደ ሽግር ዝመጽእ ኮይኑ ጥራይ ዝስማዓኒ ዘሎ። ኣቲ ኒተይ ትምጻእ እምበር፣ ድሓር ከኣ ንሳ ተመጽያ ጥራይ ኩሉ ነገር ክተዓራረ ዝኽእል። ንሳ መጽያ እንተ ተራኺቦም ንሱ ዕርፍ፣ ንሕና ከኣ ካብ ኩሉ ነገር ንድሕን። ሓቀይ? ሳራ ምምጻእ ጽቡቕ እኳ ተኾነ፣ ግን ምስ መጸት ጎጃ ክሰምዓ ከሎ ክርድኣ ይኽእል ዶ? ግድን ክርድኣ እዩ እምበር። ምኽንያቱ ንዓ ጥራሕ እዩ ክሰምዕ ዝኽእል። ንሕና ኣብዚ ኣሲርናዮ ዘለና እኮ መታን ንሳ ክትረኽቦ እዩ እምበር ቀደም ፈታሕናዮ ወይ ከኣ ኣብቲ ዝነበርናዮ ቦታ ገዲፍናዮ ምመጻና። ሕጂ ኩላትና እሞ ዘረባ ንግደፎ። እዚ ጉዳይ ሳራ ተመጽያ ጥራይ ክዓረ ዝኽእል። ብልክዕ። በቃ ሳራ እንተመጽያ ጥራይ ኩሉ ነገር ክውዳእ ዝኽእል። ኩሉ ፍትሕት ኢልና ምዃን ኣብዩና እዩ። ንሳ ተመጽያ ጥራይ ክትፈትሖ ትኽእል። በቃ ኒቴ፣ ልክዕ ሰዓት ክንደይ እሞ ክኣቱ ኢላትኪ ዘላ? ምሸት 10 ተፈረቓ። በቃ ሕጂ ኩሉ ነገር ንጽባሕ ንግደፎ። ኢንሻላህ ኩሉ ነገር ከኣ ጽባሕ ተዓራሪ ክኸውን እዩ። ኣኽ፣ ኩሎም ጠሊሞም እዮም። ሳራ፣ ሕነ ከይነገሩ ተደቂሰ ወይ ተኣለዉ ማለት እዩ። ግድን ወይ ሓብትኺ ወይ ንዓኺ ክቐትለክን ኣለኒ። ሕጂ ናይ መወዳእታ ውሳነ ብቕትለት ክድምድም። ሪኢታ እንታይ ኾንካ? ኣነ ገለ ቃይታ ተሰሊፈ ኣለኹ ይመስለኩም። ኩላትኩም ባህላ ቀትለኩም እየ። ዋው፣ በስመ ኣብ። ኣታ ስቕ ኢልካ ኣይትፈክር። ኩላትና እኮ ደቂ 9 ወርሒ ኢና። ካልኣይ ነገር ካብ በሊዑ ዝመውት ሰብ የለን። ክንቀትለካ ተንደለኻ ኣብ ኢድና ኢኻ ዘለኻ። ቀደም በካ ረዚናካ። ሰብኣይ ተኾንካ ቅተለኒ። ሽዑ ከርእየካ እየ። ዋ፣ ኮጀ ዘሰኻኽረና ዝኣኽለካ። እንታይ ኢና በዲልናካ ንሕና? ንሕና ራሳ ሕጂ ከምዚ ተንከፍናካ? ካብዚ ንላዕሊ እንታይ ክገብሩ ኢኹም? በብሓደ ቀትለኩም እየ። ደሓን በል። ስምዑኒ። ኩሉ ዝገበሮ ተዓዊተ ትፈልጥ። ኣነ ኩሉ ነገር ገዲፈ ዝመጣኹ ሰብ እየ። ንክሳራ ብክሳራ ክሓልፈን ካብ ማትካ ዘይሕሰብ እዩ። እሞ ናይዚ ኩሉ ዝኸሰርካዮ ክሳራታት፣ ሕጂ ኸ ናይ ሪቬንጅ ክሳራ ተደሚርዎ፣ ንክሳራታትካ ብክሳራ ትመልስ ይመስለካ? ዝገደደ ሕማምን ጣዕሳን ጥራይ ኢኻ ክትውስኽ ትኽእል። ኣታ ኣነ ሓሚመ ዘለኹ። ክሓዊ ተኾይነ ኸዓ ሕመይ ክፈልጥ ኣለኒ። ዕረፍቲ ክስምዓኒ። ሰምዓኒ እኳ ብሰንኪ ሓንቲ ዓይኒ ፈሲሰ። እታ ሶፋተይ ንበይና ገዲፈያ መፂአ። ብሰንካ ብዙሕ ተኣሲረ። ኣታ ናይ ካልእ ኮይነ ክሰምዕ ከለኹ ዕረፍቲ ዝብል መስለካ? ኣታ ተረጋጊኻ ስለ ዘይሓሰብካ። ኣታ ኪድ ደኣ! ኪድ! ኣታ ኣውሪድካ ዲኻ? ኪድ ዓቐብ! ኪድ ኣበይ? ኣውሪድካ! ደመይ ተባዕለ ሕጂ! ሕራይ፣ ሓንቲ ነገር ግን ክነግረካ፣ እዚ ዘለኻዮ ህይወት ክትህልዎ ዝጠዓመ እዩ። ደሓር ብዝሓለፈ ግን ብጣዕሚ እዩ ዘጣዕሰካ፣ በሰላ ስለ ዝገድፍ። ኪድ ኣበይ? ሓደርካ ስኒ ወደይ። ከመይ ሓዲርኩም ኣቦይ በርሀ? እንታይ ደኣ ገጽካ ዲኻ ትሕጸብ ዘለኻ? ኣቱም ኣቦይ በርሀ፣ ዳፈለጥካ ምሕታት ምስ ጸልኡ ኢኹም። እንታይ ድየ ዝገብር ዘለኹ? ንስኻ እሞ ገጽካ ጥራይ ዲኻ ትሕጸብ? እንታይ ደኣ ነብሰይ? ፋሕፊሕካ ዘይውዳእ ስኒ ኣለካ እንዶ። ሰናይ። ደሓን ስኒ ወደይ፣ ኣይትሕረቕ። ስማዕ፣ ትማሊ ደሃብ ጓለይ ደዊላ ነይራ እንድያ። ሕጂ ናብቲ ሕክምና ኺድ ቆጸራ ኣለካ ኢሉኒ ዓንደ ኢላትኒ። ሒዝካኒ ክትከይድ ዓንደ ወደይ የለን ስኢነዮ። ኣይጥዕመንን እዩ። ተበጥሪምካ ኸኣ ኣየጸብቐልካን እዩ ስኒ ወደይ። ኣታ ሰብኣይ ኣይጥዕመንን እዩ እኮ ኣይጥዕመንን እዩ። ዋ፣ እንታይ ደኣ ስራሕ ሒዝካ ኾን ዶ ወደይ? እንታይ ስራሕ ሒዝካ ደኣ ወደይ? ቆጸራ ኣለኒ። ቆጸራ? ምስ ጓል ዶ ምስ ወዲ? ንዓይ ይምልከት። ዋ፣ ኣነሲ ወዲ እንተኾይኑስ ምሳና ምኸደ ናብቲ ሕክምና ኢለ እየ። ምስ ጓል እዩ፣ ምስ ጓል። ምስ ጓል። ወይ ስኒ ወደይ፣ ምስ ጓል። ኣየነይቲ ጓል እያ ንዓኻ ትቑጽር? ክኸይድ ኣለኒ ግድን ምሳኻ ክሪኣ ዝወደይ። ናበይ? ናብቲ ቆጸራ? ምሳይ ክትከዱ? ወይለከ፣ ይህናይ ደኣ ናብቲ ቆጸራ ወ። እምበርከሲ፣ ምናልባት ኣብ ዳስ ቆጺራትካ ከይትኸውን ዓጽሚ ክትግህጸላ። ዋ፣ ኣታ ሰብኣይ ዘይትገድፉና ኢኹም። ዋ፣ ኣታ ስማዕ እንዶ፣ ብዕራይ ሙሉእ ምግሃጽ እያ ዶ? ዘይትገድፉና ኢኹም ኣንቲ ሰብኣይ። ዋ፣ ኣይትሕረቕ ከኣ ከምኡ ጌርካ። ደም ብዝሒ ከይትሕዘካ ስኒ ወዲ። ተሓዘኒ፣ ንዓይ ይምልከት። ዋ፣ ምዃን ካብ ደም ብዝሒ ዝኸፍእ ሕማም ስኒ ሒዝካ ኣሎ እንዶ። ሰናይ፣ ኣታ ንስኻ እኮ ለሚድና እኮ ኮይንና ኢና እምበር ክትከፍእ መዓት ኢኻ። ኣብ ቤት ገርግሽ ምስቶም እንስሳታት ክትቅመጥ እዩ ዝግብኣካ ነይሩ። ሰናን እንስሳ። ዋይ ዞም ሰብኣይ፣ ዋይ ዞም ሰብኣይ፣ ዋይ ዞም ሰብኣይ። እንታይ መዓት ወረደና እዩ። ባዕ! ኩሉ ነገር ዶ ዓቕልኽን ክጽበልክን ኣሎ? ኣነስ በቃ ዋላ እዚ ምንባር ዝበሃል ነገር ኣጨንቐኒ ኣሎ። ሓቅኺ እንዲኺ እሞ፣ እዚ ግዜ ከም ነፋሒቶ እንዳተቐያየረ በቃ የሸግረካ። ገዛኻ ጥዑም። ሓቆም እዮም ክፉእ ከይትጽላእ፣ ካብኡ ዝኸፍእ ከይመጸካ ክብሉ። ኣቲ እንታይ ኢኺ ናይ ተስፋ ቆረጽ ዘረባታት ትደጋግማ? ኩሉ እኮ ኣምላኽ ዝበሎ እዩ ዝኸውን። ደሓር ከኣስ እዚ ጉዳይ እኮ ሕጂ ክተዓራረ እዩ። እዋ፣ እሞ ትቕስኑ ይረኣዮ እሞኒ፣ ኣብዘን ዘይጠቕማ ኣዋርሕሲ ክንድዚ ሽግር መጸካ ድዩ? ኣቲ ከይተመስገንኪ እባ እንዶ፣ ካብ ኩልና ሓደ ተዝመውት ከ ደኣ? ወይ ንሱ ክሳብ ሕጂ ተኣሲርኪ ተትነብሪ ከ ደኣ? እንታይ ምበልኪ? እሱ ደኣ እወ ሓቅኺ። ንህለ እንዶ ምስኪናይ ሳሚ ዝበሃል ኣብ ዘይሓሰቦ ግዜ ተኾሊፉ። እሞ በቃ፣ ተመስገን ምባል ከኣ እኮ ጽቡቕ እዩ። ደሓን ኣጆኺ። ሳራ ምስ መጸት እቲ ኩሉ ኩነታት ክቕየር እዩ። ቀሪብና እኮ ኢና። ኣነስ በሊ ዝገደደ ሽግር ከይመጸና እየ ፈሪሐ ዘለኹ። እንታይ ኮይኑ እዩ ዝገደደ ሽግር ዝመጸና? ኣጆኺ ሽዑ ይበላ ኩሉ ነገር ክረጋጋእ። ካብቲ ዝነበሮ ከማን ከይገድድ። ኣቲ ኒተይ ትፈልዮ በጃኺ ዘረባ። ንምንታይ ከምኡ ትሓስቢ? ደሓን ኣጆኺ። ኩሉ ነገር ፈጣሪ ከቕልሎ እዩ። ኣሜን። ኣያ፣ ሕጂ ከምዛ ሓካይም ዝበሉኻ ብግቡእ ካይንናኻ እናወሰድካ ትኸይድ። ኣነ ስጋዕ ዘለኹ ባዕለይ ክኣልየካ እየ። ኣነ ኸኣ ብረቱ ሰልጥነኒ፣ ኣነ እንተኸይደ ኸኣ በዓል ስኒ ኣለዉ። ዋይ! በዓል ስኒ ክወስዱኻ እዮም። እንታይ ክገብሩ እንተ እዚኦም? እንታይ እዮም ክሕልዉኻ? ዋይ! ካብ ምስዚኦም ክትገድፈኒ ምስ ከልቢ ምግዳፍ ይሕሸኒ ንዓይ። ኣቦይ በረ፣ ካብዚኣ ንላዕሊ ተወሲኽኩም መንቋሕ ዓይኒ ዝሓሰብኩምን መዕመቲ ወጊዕ ዓድኹም ክሰደኩም እየ። ዋይ፣ ንስኹም ሰ ኦሬዲ ኣሪኩም እንዲኹም። እንታይ ክትሕከሙ ኢኹም? ኦይ፣ ምማትኩም ዘይተርፍ እዩ። ዋይ። እንታይ ኮይነ እየ ዝመውት? መን ደኣ ዓቢ ቀዲምካ ንባጋሕ ትብል ንስኻ ትኸውን? ስማዕ እንዶ ንስኻ። ንስኻ ከኣሲ ንመን ኢኻ መዐመቲ ዓይኒ ሂብካ ትሰዶ? ሰናን ስኒ ፋርኬቶ። ክሓተኩም እንዶ። ኦይ፣ ሂበን ክሓትት እያ በለስኒ። ሕተት እስከ። ክንደይሲ ዕድመ ጌርኩም? እሳ ድያ እታ ሕቶ ወላስ ካልእ ኣለዋ እዩ? ንሳ። እንታ ዳኖ ከእትወካ። ኣንቱም መልሱልና እንዶ። ንሳ እያ እታ መልሲ። ዋ፣ ስምዓኒ እንዶ። ኣነ 25 ገይረ ኣለኹ። ኣቦይ ከኣ ዕጽፈይ ማለት እዩ። ዋ። እንታይ፣ 50 ጥራይ? 50 ጥራይ ወ? ዋይ። ስምዓለይ እስኪ። ካብኡ ንላዕሊ እንታይ ክገብር ደሊኻ? ካብኡ ንላዕሊ እንታይ ክገብር? ኣየ፣ ደሓን ቀስ በል። ስቕ ጥራይ በል። ብነብሶም ከይብርህኒ እዮም እዚኦም። እዋ። ካበይ ኢኻ ከምጺኻዮ? ኣያ፣ ኣይናይ ደስ ይብለካ። ኣይ። ዝሰናነ ሓደ። ዋይ፣ እቲ ሓደ ገድል፣ እዛ ሰና እንዳ ሓይሸ ስሕቕ ሓደ ግዜ። ኣያ፣ ሌላ ሰካ ብረድ። እዋ። እ? ወይለከ፣ ትስኒ ክነውሕ መዓት እንዲታ። ኣታ ሎሚ ዓርኪ፣ ንቐጻሊስ ህይወትናስ እንታይ ይኸውን? ብጣዕሚ እኮ እየ ዝተሓስብ እንድል። ኣታ ዮና፣ ኣነ እውን እኮ ዘይሓስቦ ኮይነ ኣይኮንኩን። ናይዛ ሰብ እዚኣ ፍቕሪ ግን እንድዒ በጃኻ፣ ኣብ ገለ ከእትወኒ እዩ። ኣታ ሎሚ ዓርኪ፣ ያ መዛኑናስ ክንደይ ሽግር ሓሊፎም ባሕርን ጣሕርን ኢሎም ብኽንደይ ከርተት ስደት ኣትዮም። ንሕና ኸኣ ማራ ጸጊብና ኣብዚ። ግደፎ እባ። ንሶም ብኽንደይ ከርተትን ብኽንደይ ሽግርን ዝኣተውዎ ሃገራትሲ፣ በዓል ንሕና ኸኣ መንገዲ ምስ ተኸፍተ ምስ ናይ ሰላም መጺና፣ ናይ ደገ ተመሲልና ሽሞም በሊልናዮ። ከም ውጽኢቱ ኸኣ ጽቡቕ ኣይተፈደናን። ኣታ ኣነስ ሕጂ እዚ ኮይኑ ትሓስበን ዘሎ መጨረሻናስ እንታይ እዩ ክኸውን? ኩሉ ከም ዝሓሰብካዮ ኣይኮነን። ሕጂ እውን እዚ ክንከውን ኢና ክንብል ኣይንኽእልን ኢና። ምኽንያቱ ከምቲ ንሓስቦ ዝነበርና ስለ ዘየለና። ካብ መጀመሪኡ እኮ መምጺእና ናብዛ ዓዲ ኣቲና ቁሩብ ገንዘብ ኣኪብና ንደገ ክንወጽእ እዩ ነይሩ ዕላማና። ሕጂ ግን ኩሉ ነገር ፋሕፋሕ ኢሉና። ኣታ ትማሊ ፌስቡክ ናይ ሳሚ ስእሊ ምስ ረኣኹ ከመይ ድየ ሰንቢደ። ሓደ መባልዕትኻ፣ መሳትይትኻ፣ መዳቕስትኻ፣ መተዓብይትኻ፣ ዓርክኻ ዝነበረ ሰብሲ ወዝቢ ኣብ ፌስቡክ ብድንገት ሞይቱ ኢሉ ስእሊ ተጠቂዑ ክጸንሓካስ፣ በስመ ኣብ፣ እዋይ ናትና ዕድልሲ። እቲ ሕማቕ ዝገበርናዮ ናባና ተጠውዩ። ያ ፈጣሪስ ንጽቡቕ ዝገብሩ እዩ ዝሕሉ ክበሃልስ ሓቂ እዩ እባ። ንሰን ወላ ሓንቲ ስለ ዘይገበራ ካብ ሽግረን ተገላጊለን። ያ ንሕና ግን ህልና ኣብ ከርተትን ገለን ወዲቕና። ወረ ሕጂ ሳራ መጺኣ ናይ ጎንጂ ጉዳይ ከተዕርፋ ድያ? ብሓቂ ከኣ ኩላና ምቐሰና ነይሩ። ምቐሰና ጥራሕ። መጺኹም ውዒልኩም፣ ኣነ ኸስ ገዛ ኣትየስ ስኢነኩም። ወገለ ክንገብር ጸኒሕና። ኣቦይ በረ፣ እዚኣ እታ ዝበልኩ ኢዳ። ዋይ ስና ዓርከይ፣ ክትዋዘ እኮ መዓልካ። እንታይ እዩ? ኣታ ተዳ ሓቢስከኒ። እንታይ እዩ? ክትዋዘ ስና ዓርከይ። ዋ፣ እሞ እንታይ ደኣ? ንዕናይ በል ንጭረም፣ ሓዋላ ገለ ከኣ መጺና ንብላ። ጌጋ፣ ጌጋ እዛ ጓለይ። ቀዳማይ ነገር ከምኡ ክትብሊ ይግብኣክን። ጓል ኢኺ። ደሓር ከኣስ እዞም ደቅና ደም ርሂጾም ዝሰደድኩልክን ገንዘብሲ ኣብ ዘይጠቅም ክተጥፍእዮ። ኣነ እኮ ይሪኦም ኣለኹ፣ እንደዞም ቆልዑ ክንደይ ተጸይቖም እየ ሪኤ ኣብዚ ዓዲ። እሶም እቶም ደቅና እኮ ደም ርሂጾም እዮም ዝሰድዎ። እሶም ከይደቀሱ ሓድርኡ፣ ንስኹም ኣብዚ ድቅስ ትሓድሩ። እሶም ሰልዲ ይሰዱ፣ ንስኹም ከኣ ዝሩ ትውዕልዎ። ኣቱም ኣቦ፣ ደይ 100 ዶላር ጥራይ እያ። ወላ ቅርሺ ትኹን፣ ካብ ቀዳማይ ዳሕራይ ገዲዱ። ንሶም እኮ ንዓ ክብሉ ከይደቀሱ እዮም ድሓድሩ። ደሃብ ጓለይ ወሲዳትኒ ከላ እኮ ርእየ። ክንደይ ከርተት እዮም ድብሉ። ከምኦም ንስራሕ ዝተፈጥረ የለን። ወይ ኣነ ደቀይ፣ ሓደ መዓልቲ ደኣ ንራኸብ ንኸውን እምበር። ይቕሬታ ኣቦ፣ ማዕረ ክንድዚ ደይተንክፈኩም። ንዓይ ኣይኮንክን ይቕረ ትብሊ። ነቶም ኣብ ደገ ኮይኖም ጨፈፍ ኢሎም ዝሰድሉኺ ዘለዉ ኣሕዋትኪ፣ ንዕኦም ይቕረ በሉለይ በልዮም። ገንዘቦም ድማ ቁም ነገር ከም ዘለዎ ርእይዮም፣ ኣብ ቁም ነገር ኣውዒልኪ። ካብ ፈቐድኡ ብዘይተደለየ ምእታው፣ እቲ ገንዘብ ሸቐጣ ሸቐጥ ወይ ድማ ድኳን ወይ ገለ ስራሕ ትኸፍትሉ፣ ሽዑ እዮም ድማ ዝድሰቱ። ክንደይ መንእሰይ ድዩ ጠፊኡ ዘሎ? ብኽንደይ ከርተት፣ ብኽንደይ ሽግር እኮ እዮም ሓሊፎም። ደሃብ ጓለይ ከመይ ኢላ ከም ዝኸደት ትፈልጥ እንዲኻ ዓንደ ወዲ? ኣብኡ ምስ ኣተወት ከኣ ንትረፍ ንነብሳ ጥራይሲ ንዓና ኮይና ዓዲ ሙሉእ ኣብሊዓ ኣስትያ። ንኹሉ ሰብ እያ ሰዲዳትሉ። ደሃብ ዘይብል ይከሰስ። ወይ ኣነ ደቀይ። ኣቱም ኣቦ፣ እንታይ ኢና እሞ ክንገብር ኣብዚ ደኣ? ደሓን እዛ ጓለይ፣ ድሕሪ ጸበባ እዩ ዘሎ። ደሓር ከኣ እዚ ስንፍና ኣይትሓስቦ። ዘይናይ ኣቦታትኩም። ህዝብና እኮ ጻዕራም እዩ። ከምቲ ኣሕዋትኩም ተሰዲዶም ከርተት ኢሎም ዝኣልዩኹም ዘለዉ ኣሐጉስዎም፣ ኣይተጉህይዎም እዞም ደቂ። እሺ ኣቦ፣ በቃ ሕጂ ናይዛ ንልበይ ድመለስኩምኒ ጥዕምቲ ቡን ከስትየኩም እየ። ሕራይ እዛ ጓለይ። ናባኹም ኢለ እየ መፂአ። እዛ ጓለይ፣ በሊ፣ እዚ ጨጉርኺ ኸኣ ቁንን ኣብልዮ ከም ናይ ኣዴታትኪ። ዘይባህልና። ዋ፣ ነውሪ። ቁንን ኣብልዮ እዛ ጓለይ። ወይ እዞም ደቀይ። ትገብርዎ የብልኩምን መቸም። ቁሩብ ኣይትኣትወኩም በዚኣ። ደሓን፣ ደሓን ስኒ ከይትነኽሰኒ። ጎጆ ሓወይ፣ ዝብላዕ መግቢ ከምጻልካ? መግቢ ምብላዕ የድልየኒ። እሞ እንታይ ደኣ ከምጻልካ? ደም ሰብ። ዋ፣ ኣታ ጎጆ ሓወይ፣ ስለምንታይ ኢኻ ኩሉ ነገር ዘይትገድፎ? ኣነ እኮ ብዘይፍላጥ እኮ እየ ከምኡ ገይረ፣ ምስቲ ስንባደ እኮ እየ ተኩሰያ። ኣነ እኮ ቀንጠመንጢ ኣይኮነን ጉዳየ። ጉዳየ ምስ ሳራ እዩ። ጎጆ ሓወይ፣ እሱ እኮ እወ ጽቡቕ ኣለኻ። ግን ባስ ጽቡቕ ኣይኮነን ማለት። ኪዲ! ናተይ ጉዳይ ይምልከተኪ፣ ኪዲ! ኣቱም ኣቦይ በረ፣ ኣነ ደኣ ቁም ነገር ትዛረቡ ዘይመስለኒ ነይሩ። ዝወደይ፣ ሽሕ ግዜ ዋዛ ተብዛሕኩ፣ ኣብ ቁም ነገር ግን ዋዛ የለን ወይ ለብኸ። እሞ ፈቲኹማ ዶ እዛ ጓል? መን ጓል እያ ኸዚ? ዋ፣ ሰይቲ ወድኹም? መን ሰይቲ ወደይ? ኣታ እታ ብቐዳማይ ቡን ከተስየና ዘምሰየት። እታ ወዳ ወዳ? ሓቆም እንዴ ማታ? እዋ። ችል፣ ሙሽሙሽ። ኣታ፣ ዋ፣ ሙሽሙሽ እኮ ይፍተወኒ። ንስኻስ ወደይ ዲኻ ክትበሃል? እንታ ኣቦ፣ ብሓንቲ መዓልቲ ባሰባይ ዝምዘል፣ ወድኻ መረዱ መን ደኣ ክበሃል ኢኻ? ሱቕ በል፣ ሙሽሙሽ። ነዛ ዘይከም ኣዴታታ ብረሃጽ ኣሕዋታ ትላገጽሲ ይፈትዋ እየ ክትብለኒ። ሙሽሙሽ፣ ሙሽሙሽ፣ ሙሽሙሽ። ኣቶም ኣቦይ በርሀ፣ ብጣዕሚ እኮ እዩ ዝፈትዋ ንሱ። ሕራይ እሱስ ፈትይዋ ኣሎ። ንሳ ኸ ትፈትዎ ዶ? ዘየፍቅር እንተ ዘየፍቅራ ብሓንሳእ ንኸይድ ኣለና። ሱቕ በል ሙሽሙሽ። ኣቦ። ሱቕ በል። ደሓን ሓቢርና ክንሪኦ ኢና። ትፈትዋ ዲኻ? ትፈትወክ? ስቕ ኢልካ ፈትዋ ግን። ኣልግስ። ሰደኒ ንዓና። ንዓና ኣቦ። ሰደኒ። እንታይ እዩ ዝወዲ? ለግጫ። እዋይ፣ ኣነ በስመ ኣብ፣ ክቐትለኒ እኮ እዩ ደልዩ ነይሩ። ንስኺ እኮ ኢኺ ተጋጊኺ። ብዛዕባ ናይ ሳራ ዘዛርብ ስታይ ኣለኪ። ኣንታ ዝረጋጋእ መሲልኒ። ከምዚ ገይሩ ጭድር ዘይመሰለኒ። ኦ፣ ከፍርሐካ። ኦይ፣ ንስኺ እኳ ተጋጊኺ ኢኺ። ናብኡ ዘእቱ ይነበረክን። ብዘይ ንሱ ምስ ዝሰኮስኩሉ ተጠማሚትኪ እዩ ዘሎ። ኣነ እኮ መግቢ ክህቦ እኮ እየ ሓሲበ ነይረ። ድሓር ከኣ ስኽፍክፍ ስለ ዝበለኒ ከኣ ተዛሪበዮ። ደም ሰብ ኣምጽእለይ እኮ ኢሉኒ። እውይ ኣነ በስመ ኣብ። ኣቲ እዚስ ኣይገድፍን እዩ። ኦ፣ እታ ሳራ ሓፍተይ ጥራይ ትምጻእ እምበር ነዚ ሰብ እዚ ኣብ ገዛኻ ኣቐሚጥካ ከመይ ጌርካ ሰላም ጌርካ ትሓድር? ሓቅኺ እኮ ኢኺ። ብጣዕሚ እኮ እዩ ኣስጋኢ። ወረ ብገለ ተኣምር ፈቲሕዎ ከይወጽእ። ምፍታሕስ ክፈትሖ ኣይክእልን እዩ። ፈሪሕና ትሪርና ኢና ኣሲርናዮ ዘለና። ደሓር ከኣ መፍትሒ ጌርና ስለ ንዓጹስ ዋላ ሓንቲ ክገብር ኣይክእልን እዩ። ውይ፣ ሕጅስ እባ ሳራ ተትመጽእ እሞ ኣምላኽ ከኣ ተዝሕግዘና። ቁሩብ ሳራ ምስ ረኣየ ናብ ልቡ ተተመልሰ። መሊሱ እምበር ክገድድ እዩ። ንዓኣ ምስ ረኣየ ደኣ መሊሱ ድዩ ደሙ ክፈልሖ? ኣቱም ኣንዶ በዓል ናሆም ከ ናበይ ከይዶም? እንዳ ሻሂ ክንሰቲ ኢና ዘለና። እውይ፣ ኣትን ኣነ ዮናታን ብጣዕሚ ደንጊጽኒ። ምስቲ ንናሆም ገዲፍዎ ከይዱ ነበረ። ሕጅስ በቃ ስኢሉ የደንግጸካ ምሽ? ሓቁ እንድዩ። ንገንዘብ ክብል ንዓርኩ ከም ዝኸሓዶ ሕጂ እዩ ተረዲኡ። እወይ፣ ኣቲ ረሲዐ ኸኣ። ብቐዳማይ እኮ ኣብ ፌስቡክ ናይ ሳሚ መርድእ ኣውጺኦሞ ነይሮም። በስመ ኣብ። ብድንገት ዶ ገለ ዶ ኢሎም? ኣበይ? እስከ ፌስቡክ። ምስኪናይ። ሰላም። ደሓን ዶ ፍቕረ? ደሓን እየ። ኣታ ኣሜ፣ ምሽ ተፍቅረኒ ኢኻ? ብጣዕሚ ኸኣ እምበር። እሞ፣ ሓንቲ ንእሽተይ ጸገም እንድያ ኣጋጢማትኒ። ባዕ፣ ንገርኒ እሞ ሓቢርና ንፈትሖ። እንታይ ድየ ክብለካ ደልየ? ወንዲ ደኣ ክሰጋጋ ትብሊ? ንገርኒ እሞ ሓቢረ ንፈትሖ። መንገዲ ረኺበ ኣለኹ ናብ ግብጺ። ሕጅስ ገንዘብ ከኣ ደይብለይ ኮይኑ። ሕጅስ ቁሩብ ገንዘብ ክተለቅሓኒ ደልየ። ኣኒ፣ ኣታ ኣኒ፣ ኣኒ፣ ኣኒ። ሽዑ ኸ? ሽዑ ደኣ ገንዘብ ምሽ ትርእየለይ? ኣነ ኸኣ ምስ ኣተኹ እቲ ገንዘብ እመልሰልካ። እምቧእ፣ ኣነ ደኣ ካባይ ክትፍለይ ደሊ? ዋእ። ኣነ ንዓኺ ብኽብረት ሓዳር ክብል ደለኹስ ገዲፍክና ክትከዲ? እውይ፣ ኣነ እባ ተጋግየ ምስ ፋራ ዝተዛረብኩ። በል ካብ ብሕጂ ኣንኳይ ዶ ክትረኽበኒ ስመይ ከማን ክተልዕለኒ ኣይደልን እየ። ሓራይ ዶ? ተወራጂኺ ማለት እዩ። ካብዚ ናትኪ ዘይብሱል ኣተሓሳስባ ናተይ ኣተሓሳስባ በልጽ። በሰሮ፣ ሃላይ፣ በሰሮ፣ ከይደ ግዳ። ኪድ ኪድ ዕዝር በል። ኣነ ኸኣ ስጋብ ሕጂ ተጸሚመካ እዝነይ እንዳጸመምኩ። ስማዕ እንዳ ዳሳ። ኢታ። ውይ። እታ ኣቡዳቢ ሓደ ዲኻ ሰብ እዚ እንታይ ኢኻ ትገብር ዘለኻ? ስተምዓል ወደ። ኣንታ ብዛዕባ እንታይ ኢኻ ዛረብ ዘለኻ? ብዛዕባ ዓንደ መርመ ብዛዕባ መንዳ። ምሕሽ ዲኻ ትብለኒ ዘለኻ? እንታይ ዘይገበርኩ ኢኻ ኣለኻ ሕጂ? ወንተ እንታይ ዘይገበርኩ? ንዓባ ናይ ብሓቂ ዘፍቀረቶ መሲልዋ ሃሃሊሉ ናብዛ ቆልዓ ክኸይድ። ንኻ ወደይ? ኣነስ ንኽልቴና ጥቕሚ ኢለ ሓሲበ እምበር፣ እንታይ ኢኻ ጸርጸር ትብለኒ ዘለኻ ንዓይ? ዋታ ጸርጸር ብለልካ ወ፣ ሓቂ ዘረባ። ንዓባ ክንደይ፣ ኣዋርሕ ድዩ ንዓና ቀሊብና ዘሎ ኣብዚ? ዋ፣ ካብ ዝመጽእ ሕሰቦ ብናቱ ገንዘብ። ዋ፣ ቀዳማይ ሓዊ ኮይንና እዩ። ናይ ብሓቂ፣ ዋ፣ እሱ እዩ ዝዓብየና ንዓና። ዋ፣ ነዚ ቁሩብ ብሓሰብ መን የድምዓልካ? ዋ። ዋ። ሙርሓን ደሓን እንታይ ደኣ ክንገብር ኢኻ ክላ? ዋ፣ ስምዓኒ እስከ። ዋ፣ መን ደኣ ዓብየካ? ዋ፣ መን ድዩ ዝሕግዘና ዘሎ? ደሓን ሙርሓን ክንገብር ኢና፣ ደሓን እንታይ ደኣ ክንገብር? ወላ ደው ኢለ ደሓን ሶሪ ተሓዘለይ ገለ ክብለ እንታይ ደኣ ክንገብር ኢና? ኣበጃኻ ማዕጾ ክፈቶ መን እዩ? ኣነስ እንታይ እየ ገይረ እሞ፣ ሕጂ እንታይ እሞ ንዓይ ጸርጸር ብለለይ እያ። ሓቂ እያ። በል፣ ደሓን በጃኻ ደውለሉ ከማን። ኣነ ምቕሳን ኣቢሉ ኣሎ። ዓንተወይ ከመይ ኢሉ ወፂኡ ኣሎ? ባ፣ ንዓኹም ገለ ግን ደውለሉ። ባ። ናይ ምንባር ሓርኮትኮት ሜላዩ እቲ ሽርሒ ዝዕውት ድሌትካ ክትረክብ ትፍትን ትዕወት ድሌትካ ክትረክብ ትፍትን ትዕወት። ዘይንስኻ ጉልባብ ተኸዲንካ ዶ ትኸይድ ኣብ ግዜ? ዶስ ንስኻ ኢኻ ትቑኑ ዝኾነ ንጹህ ዘይተመረዘ፣ ትቑኑ ዝኾነ ንጹህ ዘይተመረዘ። ግዳ ደውልካ? ኦ፣ ገሪምኒ ነይሩ፣ ዝናዕሪ። እንታይ እዩ ዘሰሓሕተካ? ተባኢሶም ድዮም? እታ እዛ ወድስ ካብ ቡናስ ዘይትወጽእ በቃ፣ ኣቢላ ኣቢላ እንዲያ ከዛረብ ለኻ፣ ቦሰረን ገለመለን፣ ክንጸርፍን ገለ ነዚ ይብላ። ከምኡ ዲኻ ኬንጥኒ ሕጂ ቴሌፎን ገይሩ? ዋይ፣ ምስ መጸና ባዕለይ እንታይ እዩ? መጽእ ኣለኹ እዩ እንዴ? ዋ፣ ክንደይ ጸርፊ ገለ መለ ዋ፣ ንዓና ባእሲ መን ፈትዎ ኢልካ ኢኻ፣ ንዓና ጥራይ ብላዕ፣ ንዓና ይበልዕና። ማኖ። ኦ፣ ጋይስ፣ ዳርጋ ሰዓት 10 ቀሪቡ እንድዩ። ሳራ ሰዓት 10 እንድያ ክትመጽእ። እሞ ንኺድ ዶ ንቀበላ? ኣታ ኣምላኸይ በጃኻ ሕማቕ ከይተርእየኒ። ኩሉ ጸገምና ብሰላም ፍትሓልና። ኣቲ ኒቴ ካልእ ይትረፍ ሕጂስ እባ ተረጋግኢ። ኩሉ ነገር ክስተኻኸል እዩ። ኣቲ ኒቴ ከምኡ ጌርኪ እባ ኣብ ከብድኺ ተእትውዮ። ቁስልሲ ሕምምቲ ዲኺ? ዋ፣ እዚ ከብዳ እዚኣ ትዋራ እንታይ ደሊኺ? ኣይ ከማን በቃ ሙሉእ ነብሰይ ብፍርሒ እንቀጥቂጡኒ ኣሎ። ዋ። እንታይ ዘፍርሕ ኣለክን? ሰብ ዶ እንታይ ዓቕሚ ኣለዎ እዩ? ኩልና ፈጣሪ ዘይንገድፎ። ንኺድ በላ እሞ። ሳራ ሓፍተይ ግን እንታይ እያ ክትብል እንድዒ? ሕጂ ብዛዕባ ምንታይ ኣርእስቲ ንጨናነቕ ኣለና? ሳራ ምሽ ትመጽእ ኣላ፣ ኩሉ ነገር ክፍታሕ እዩ። በጃኹም ኢለኩም ሕጂ ንኣምላኽ ንግደፈሉ፣ ንኺድ ጥራይ ንተስእ። እወ ንኹም ሓወይ፣ ንስኹም ከ እንቋዕ ምሳና ሃለኹም። ንስኹም እንተዘይትህልዉ እኮ ኣብዚ ብጭንቀት ምሞትና። ደሓን ደሓን ቅሰኑ። ሕጂ ኩሉ ነገር ተወዲኡ እዩ። ክሳብ እዚ ነገር እዚ ዘብቅዕ ኸኣ ኣብ ጎንኹም ኣለና። ብድሕሪኡ ኸ? ብድሕሪኡ ደኣ እሞ ፍቑራት ንዓና ይበሉ። ወለይ ቁሪ እዩ ዘሎ፣ እንታ ወደ። እንታይ እዩ? ክዳንኩም ከማን ዘይቀየርኩም። ኣታ ሱቕ እንዶ፣ ኣነ ካብ ዓዲ ገይረያ ዝመጻኹ፣ ሰዒድ ይፈትዋ፣ ኣይደልን እየ በቃ። ደሓን ትገብሩ ዶ? ደሓን፣ ደሓን፣ ዝወደይ እዚኣ ትሕሸኒ እያ። ግን ፍሉይ ቁሪ እዩ ዘሎ። እሞ ቁሪ ከይትወስዱ መሊስኩም ዓይኖም ተዓሚምኩም፣ መሊስኩም ቁሪ ከይትወስዱ። ሓደ ሓንቲ ስቕ በል። ጽቡቕ ኣሎ። እንታይ ኢኻ ኾንካ ጸርጸር ትብል ዘለኻ? ደፋኒ ኣኽሳኻ። እንታይ ኢኻ ኾንካ? እንታይ ንዓይ ዘዘርከበ ሰብ ፋራ፣ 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 ፋራ ዝብለኒ? መን እዩ ፋራ ኢልካ? እታ ዘፍቀርኩዋ ጓል። ፋራ ምዃነይ የሐብነኒ ዘይትብላ ዝወዳ። ኣቱም ኣበይ በረ? ፋራ ምዃኑስ ከሐብኖ? ሃገረ ሰብ ምዃኑ ፈሊጣ እንድያ ከምኡ ኢላቶ። እሞ ሃገረ ሰብ እኮ ባህሉን ክብሩን ሕብረተሰቡን ጽቡቕ ገይሩ ዝፈልጥ ማለት እዩ። እ? ሃገረ ሰብ እዚ ወደይ እኮ ኣብዚ ምስ መጸ እዩ ኣዋልድ ክጥምት ከፍቅር ጀሚሩ እምበሪ፣ ኣብ ዓዲ ከሎ እኮ ንስኹም ዘምጻኹምለይ እየ ዝምርዖ እዩ ዝብል ነይሩ። ግን ናብዚ ምስ መጸ ባህሉን ሕብረተሰቡን ክብሩን ኣጥፊእዎ። እ? ንሀለ ድማ ሕጂ ኣጥፊእዎ ክብሩ። ንሱ ሓቅኹም እንዲኹም፣ ግን ማዕረ ክንድዚ ዘኽፍአ ወዲ ሃገረ ሰብ እኮ ኣብዚ ሕጂ ግዜ የለን እኮ። ደይ ኩሉ ማዕቢሉ እዩ። እወ፣ እሱ ሓቅኻ ኢኻ ዝወደይ። ግን ኣነ ትምህርቲ ስለ ዘየምሃርክዎ ዝወደይ እምበር፣ እ? ማሕረስ ክሕግዘኒ ኢለ በቃ ኣብቲ ማሕረስ ጥራይ እየ ሓጺረዮ። ተዝመሃር ግን ጽቡቕ ገይሩ ምፈለጠ። ግን እዚ ወደይ ወላ እኳ ተዘይተምሃረ ባህሉ ግን ኣዳቒቑ እዩ ዝፈልጦ። ኦይ፣ ባህልናስ ንሕና ንፈልጦ እንዲና ኣጸቢቕና። እንታይ ትፈልጥ እስከ ስኒ? በል እስከ ሓራይ፣ ትግርኛ ከማን ጽቡቕ ጌርኩም ተዛሪብኩም ዘይትኽእልዎ። ኣታ እዛ ሰብኣይ ገለ ክዛረብ እያ። ዋ፣ እዚ ንዛረቦ ዘለና እንታይ ድዩ? ኣታ ቁንጪ ንፋስ እያ። ኣይ ቁንጪ ንፋስ እያ። መቸም ክትውዒ መዓት ኢኻ። ሽሮ ኢኻ ሽሮ። ኣይትውዕል። እስከ ሕራይ ባህልኻ እንድሕር ትፈልጥ ኮንካስ እስከ ክሓተካ እየ። ሕራይ፣ ሕተት እስኪ። ሕራይ። ኣንታ ቁንጪ ወደይ፣ እሱስ ሕራይ ኣይፈለጥካዮን። ኣይፈለጥካዮን። ሕራይ በል ሕጂ ኸኣ ክልእኸካ እየ። ሓዝ። ክልእኸካ እየ ሕጂ ኸኣ። በጃ ኢድ እስከ ምጽእ። እንታይ ኢኸ በጃ ኢድ? በጃ ኢድ ኪድ ኣምጽእ። በጃ ኢድ፣ በጃ ኢድ፣ በጃ ኢድ። ይፈልጦ? ትፈልጦ ተኾንካ ኪድ ኣምጽእ ካብቲ ገዛ። ኪድ። ኪድ ኣምጽእ። ኣንታ ረእዮ እንዶ። ብኬራ ሒዙ ክመጽእ፣ ሰብ ጥራይ እዩ። ድስቲ ሒዙ ክመጽእ። እንታይ ደኣ ማለት? ወይለ። ኣንታ እንታይ ሒዙ መጽእ? ኣታ እዚ ደኣ። ኣታ እዚ ጆክ፣ እታ መቕድሕ ሒዙ መጽእ። ዋይ፣ ዋይ። በጃ ኢድ፣ ካብ ኢድካ ጽናሕ፣ ረእይዎ፣ ረእይዎ። ካብ ኢድካ እዚ ወደይ ንፉዕ ድዩ ኣይኮነን ረእይዎ። ኪድ በጃ ኢድ ኣምጽእ ዝወደይ። ረእይዎ። ሒዝዋ ክመጽእ እዩ። እ? ሕጂ ኢኹም ክትፍለጡ። ወላ ሓንቲ ዘይፈለጥኩምሲ ባህልና ንፈልጥ ኢና። ተራእዩ ዶ ይፈልጥ? ናይ ዓድኻ ባህሊ ከተጽሪ ኣለካ። እወ፣ እወ ዝወደይ። ኣገናዕ፣ ኣገናዕ ዝወደይ። ረእይዎ በሉ። እዚ እዩ በጃ ኢድ ዝበሃል። እዚ በጃ ኢድ ይበሃል? በጃ ኢድ እዩ ዝበሃል። ወጀ። ሳራ፣ ባዕልኺ መጺኺ? እወ መጽየ። ንምንታይ ግን እዚ ኩሉ ጎጀ? ትም በሊ ጠላም፣ ጠላም ጠላም፣ ብሰንኪ ከምዚ ኩሉ ሽግራት እየ። ፈትየ ከም ዘይጠለምኩኻ እሞ ትፈልጥ ኢኻ። በቃ ናተይን ናትካን ፍቕሪ ክቕጽል ፈጣሪ ኣይፈቐዶን። ኣቲ ጠላም ጠላም፣ ብሰንኪ ብዙሕ ነገር ከም ዝኽሰሩ ትፈልጢ ዲኺ? ከምኡ ምግባር ከኣ ኣብ ደም ኣእትዩኒ ንዓይ። ሕነ ምፍዳይ ጌጋ እዩ። ጌጋ ብጌጋኡ ከኣ ኣባይ እምበር ኣብ ሓፍተይ ክኸውን ኣይግባእን። ኣቲ ነዊሕ ዓመታት ዝመስረትክዎ ፍቕሪ ብሓንቲ መዓልቲ ክብተን? ኡፍ። በጃኻ ጎጀ። ኣነ ዕላማይ ምእንቲ ክልቴና ክንቀስን እየ ፕሮሰስ ገይረ ከይደ። ንዓኻ ከኣ ኣብኡ ከይደ ክወስደካ እዩ ነይሩ መደበይ። ግን ኣይኮነለይን። ከም ዝኾነልካ እምበር ከም ዝሓሰብካዮ ኣይኮነን ነገሩ በቃ። ኣቲ ጠላም ወጠላም፣ ኣነ እኮ ብሰንክኺ ሓንቲ ዓይኒ ረሲዐ። ብሰንክኺ እታ ዝፈትዋ ኣደይ ንበይና ገዲፈያ መጺአ። ኣቲ ብሰንክኺ ብዙሕ ሽግር ርእየ፣ ብዙሕ ተኣሲረ፣ ብዙሕ ዓመታት ኢለ። ኣቲ ኣነ እዚ እየ ዝፍተን፣ ኣነ እዚ ኢለ። በጃኻ ካብዚ ሕማቕ ሓሳብ ውጻእ ጎጀ። ኣነ ኩሉ ነገር ገዲፍና ክንዘራረብ እየ መጺአ ዘለኹ። ኣቲ ኪድለይ፣ ኪድለይ ርሕቀት ኣይትፍለይ ካብዛ ዓይነይ። ኣጎር ኦርጋኒክ ብላክ ካስተር ኦይል ሙስ። ኣጎር ኦርጋኒክ ብላክ ካስተር ኦይል ሙስ ዘይቲ ካብ ዕረ፣ ባምያ፣ ጋባ፣ እንጣጢዕ ዝስራሕ ኮይኑ ንመናፊት ቆርበትና ዘይሃስን ናይ ተፈጥሮ ቅብኣት ኣካላትና እውን ኣየንቅጽን። ምስ ተቖነነ ወይ ምስ ተመሸጠ ዋንጨርጨር ዝብል ዝተሰባበረ ጸጉሪ ናብ ንቡር መሊሱ ጠሊ ዘለዎ ሻይኒ ወይ ኣንጸባራቒ ዝኾነ ግሩም ምስሊ ከም ዝህልዎ ይገብር። ዕድመን ጾታን ብዘየፈላለይ ንኹሉ የገልግል። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። ስምዑ እዞም ደቀይ፣ ባህልኻን ክብርኻን ዘይፈለጥካ፣ ንኻብ ክቡር ባህሊ ዝመጸ ሰብ፣ ካብ ዓዲ ዝመጸ ሰብ ፋራ ኢልካ ምጽራፍ ምስ ዘመናውነት ኣይቁጽርን እዩ እዞም ደቀይ። እምባእ! ኣንታ ኣቦ፣ ዘን ኣዋልድ ናይ ከተማ ደኣ ካብትን ናብትን፣ ካብትን ናብትን። ኣዋልድ ናይ ሃገረሰብ ርኢኻ ኢኻ። እወ። ምስ ሰብኣየን፣ ሰብኣየን ዝበለን ተማኢዘን ይኸዳ፣ ሰብኣየን ዝበለን ይምጽኣ። ኩሉ ነገር። እወ፣ ስኻ ኸኣ እንታይ ትገብር መሲሉካ? እንተኾነ ጓል ዓድኻ ትረክብ ትኸውን፣ ጓል ዓድኻ ትመርዖ። ተገደደ ገደደ ኸኣ ነዛ ይፈትዋ እየ ትብል ዘለኻ ጓል ሰብ ባህላን ክብራን ኣንዳዕዲዕካ ኣፍሊጥካ ኣትሒዝካ ሓዳር ትገብረላ ዝወዲ። ደሓን ኣቦ ንፍትን እምበር እዘን ናይ ከተማ ሰብዓ ኣይመስላን እየን። እዚኣ እኮ ክንደይ ኣይሰምዐን እምበር ደሓን በቃ ይፍትን በቃ። ደይሰምዕ ደሎ እዩ። ደይፈትዮም ኣይኮኑን እኮ። እዞም ደቀይ፣ እስኹም ከ ሕጂ ናብዚ ዓዲ መምጽኢኹም እንታይ እዩ? ኦይ፣ ኣቦይ በረኸ፣ እንታይ ኢኹም ክትብሉ ደሊኹም? እንታይ ዓይነት ሕቶ እዩ እዚ? እዋ። ሕራይ ዝወደይ፣ ሓዝ በል ከብርሃልካ እየ። ኣነ ሕጂ ናብዚ ዓዲ መምጽእየይ ደሃብ ጓለይ፣ ዓይንኻ ሓሚምካ ስለ ዘለኻ፣ ግድን ክትመጽእ ኣለካ ክትሕከም ኢላ ብገንዘብ ከፊላ ኣምጺኣትኒ ናብዚ ዓዲ። ምስ ተሓከምኩ ኸኣ ንዓደይ ክምለስ እየ። ንስኹም ከ? ኣቦይ በረ፣ ንሕናስ ኣለላ ህዋ ኢና መጺና። እንታይ ኢልካ ዝወደይ? እወ፣ ንቕድሜና ኢና መጺና ስኢልና። ኣሃ፣ ዝወደይ እሞ ንቕድሜኻ ዘይምጻእ እምበር ከ ዝኾነ ምኻድ መደብ የብልኩምን? እወ፣ ኣቦይ በረ፣ ንሕናስ ምስዚ ሰላም እዩ ስቕ ኢልና ኢና መጺና፣ ንቕድሜና ኢና መጺና። ሰላም ኮይኑ ሰብ ክመጽእ ምስ ረኣና ስቕ ኢልና መጺና ንሕና ኸኣ። እሞ ዝወደይ፣ እዚ ኩሉ ሰብ ድመጸ እኮ ብዕላማ እዩ መጺኡ። ገሊኡ ናብ ኣሕዋቱ ክሰጋገር፣ ገሊኡ ሰብ ከኣ ምስ ሰበይቶም ክንደይ ዓመታት ተጣፊኦም ዝነበሩ ሸውዓተ ሸሞንተ ዓመት ሕጂ ምስ ተኸፈተ ናብዚ ምጺኦም ከስግርወን ኢሎም መጺኦም። ገሊኦም ከኣ ኣብዛ ዓዲ ምኻድ ዘይብሎም መደብ ድኳኖም ከፊቶም ቁሩብ ገንዘብ ኣጠራቒሞም እንዳሰርሑ ይናበሩ ኣለዉ። እስኹም ከኣ ኣብዚ ሕጂ ዕድመ እዚ እንድሕር ዘይሰሪሕኩም፣ እዚ ዕድመ እዚ ብቐሊሉ ተረካባይ ኣይኮነን ወይ ነቦኻ። እወ፣ ሓቅኹም ኣቦይ በረ። ክትሰርሑ ኣለኩም። ሕራይ ኣቦይ በረ። እሞ ቁሪ ከይኮነኩም በሉ፣ እትው በሉ ገዛ። ሕራይ ክኣቱ እየ ዝወደይ። ሓንሳብ ኣቲ ምሳኺ ወላ ሓንቲ ምርዳእ የድልየንን። ሕጂ ኩሉ ነገር ምስ ወዳእካዮ ወላ ሓንቲ ነገር ኣይሕብሰለይን። በጃኻ ደም ኣይትትከል። ዝደለኻዮ ነገር ክገብረልካ እየ ኣነ። ግን ናብ ዝነበርናዮ ፍቕሪ ንመለስ። እዋ፣ በዓልቲ ሓዳር ምዃነይ እንዳፈለጥካ? በገዛእ ኣነ ንዓኺ ከይረኸብኩ ዝድቅስ ከይመስለኪ። ቀስ ኢለ ክነብር ተኾይነ እስኺ ብህይወት ክትህልዊ የብልክን። እውይ በስመ ኣብ፣ እንታይ ክትረክባ እታ ጎጀ? እንታይ ክትረክቢ ኢኺ? እቲ ምዉቕ ዝነበረ ፍቕርና ከምዚ ኢሉ ፋሕ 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 ዘበልክዮ። ፈትየ ኣይኮንኩን። እንታይ ደኣ? ትፈልጥ እንዲኻ እሞ። ኣቲ ወላ ኣነ ወላ ሓንቲ ፈልጥ እየ ኣነ። ከመይ ኢለ ዓቕለይ? ከናዘርኪ እየ ሂለ ምጽለይ። ከናዘርኪ እየ። ኣሕ፣ ንሙሴ ኣነ ከምዚ ይፈልጦኒ። ብጣዕሚ ለዋህ ሰብ እዩ ነይሩ። እንታይ ኢኺ ትዛረቢ ዘለኺ? እሞ ሕጂ ዳ እንታይ ወሪድዎ? በዛ ጉዳይ እዚኣስ ኣብ ክንድዚ ሕልኽልኽን ኣብ ክንድዚ ሕነ ምፍዳይን ኣትዩ? ንሱ ድዩ ደኣ ገሪሙኒ ዘሎ? ምዃኑ ሓቂ እዩ። ፍቕርና ማዕረ ክቐትል ዝኽእል እዩ ነይሩ። ንኽንፈላለ ኸኣ ብጣዕሚ እዩ ከቢድ። በቲ ዝገበርክዎ ደኣ እዚ ከማን ንሱ ኮይኑ። ኣንቲ ሳራ ሓፍተይ እሞ መዓስ ፈቲኺ ኮንኪ? ኩሉ እቲ ነገር ንሱስ ዝፈልጦ እንድዩ። ንሱ ነዚ ይርድኦን እዩ። ምኽንያቱ ዝነበርኩ ኣነ ጥራሕ እየ ዝፈልጦ። ንሱ ከም ዝበደልክዎ ጥራሕ እዩ ዝፈልጥ። ዋእ፣ እሞ ሕጂ እንታይ እዩ ዝብለኪ ዘሎ? እዚ ዕግርግር ኣይገድፎን እዩ ማለት ድዩ? ከመይ ገይሩ ክገድፎ? ነዛ ክርእየኒ እኳ እዩ ጸሊኡኒ ዘሎ። ኣኽ፣ ኣብዘይ ዓድና መጺና ክንዲ ንፋቐርሲ፣ ኣብዘይ ዓድና መጺና ደም ክንፋሰስ? በጃኽን፣ ንስኽን ከ እንታይ መምጺእኽን? ንምንታይ መጺእኽን? ኦይ፣ ናትና ኣመጻጽኣስ ጌጋ እዩ ነይሩ። ጌጋ ማለት ከመይ? በቃ ዝሓዝናዮ ዘይብልና፣ ናይ ደገ ተላሊና ፌስቡክ ክንከይድ ገለ በቃ ከምኡ ኢና ሓሲብና ነይርና። ተጋጊኽን፣ ካልእ ክትሓስባ ነይርክን። ኣብዛ ዓዲ ስራሕ ክትጅምራ ነብስኽን ትኽእላ። ሽዑ ንዓኽን ዝበሎ ባዕሉ እዩ ዝመጽእ። እሞ ሕጂ ከ ደኣ? ሕጂ ደኣ በቃ ኩሉ ፋሕፋሕ ኢልና። እቲ ናይ ጎጆ ነገር ከኣ ስቕ ኢሉ በቃ ቅሳነት ከሊእና በጃኺ። ናሆም ከ እንታይ መምጺእኹም? ፕሮሰስ ድዩ ዋላስ? ክላእ፣ ዋላ ናትና ከማን ርእሱ ዝኸኣለ ጌጋ እዩ በጃኺ። ካብ ናይዘን ደቂ ኣንስትዮ ከማን ናትና ይገድድ። ፕሮሰስ ዘለወን ኣዋልድ ክንረክብ እሞ ከነጥንሰን፣ ብድሕሪኡ ፕሮሰሰን ተሰሊጥወን ንሰን ክስሕባና እዩ ነይሩ መደብና። ግን ዋላ ብኸምኡ ከማን ኣይሰለጠን በጃኺ። በቃ ካብኡ ዝፍለ ሓሳብ የለን? ንስኻ እኮ ኣይከፍኣካን። ዘይሓሰብካዮ ኢኻ ምስዛ ሽኮሪና ሓፍተይ ተላሊኻ ኣለኻ። ግና ስምዑ እንዶ ክትብለኩም ዳሓስብ። ኣነ ሕጂ እንተ ደኣ ኦፕሬሽነይ ምስ ገበርኩ ፈጣሪ ተፈቂድዎ ሓውየ ንዓደይ ክምለስ እየ። ንስኹም ከኣ ወይ ኣብዚ ስርሑ ወይ ድማ ዓድኹም ተመለሱ። እወ፣ ከም ገለ ክንገብር ኢና። ዓንዳት ከኣ ሕጂ ክኸይድ እንድዩ። እወ፣ ከም ገለ ክንገብር ኢና። ወዞም ደቀይ፣ እምበርከሲ እዞም ኩሎም ደቅና ንኽንደይ ሰሃራ ሰጊሮም፣ ክንደይ ሊብያን ገለመለን፣ ክንደይ ሓሊፎም ኣትዮም እኳ ንዓና እንዳሓገዙ፣ ንነብሶም ኮይኖም፣ ንስድራ ስዉኣት ይሕግዙ፣ ንኹሉ ይሕግዙ ኣለዉ። እስኹም ግዳ ብሰላም ዶብ ሰጊርኩም ዝኣተኹም፣ ነዛ ነብስኹም ምዃን ክትስእኑ። እወ፣ ሓቅኹም ኣቦይ በርሀ። ደጊም ምስቲ ኣሃዱናን ገለን ከርተት ዝበልናዮ ኣብ ዓሰብን ገለን፣ ካልኣይ ምስቲ ውትድርና፣ ኩሉ ነገር ጭንቀት ስለ ዝገበረና ክንሓስብ ኣይከኣልናን። ግን ደሓን እንታይ ደኣ እሞ ክንገብር? ካብ ሕጂ ክንሓስብ ክንጅምር ኢና፣ እንታይ ደኣ እሞ። ኣጆኹም፣ ስኒ ቁንጪ። ኣነ ስጋዕ ዘለኹ ምሳይ ኣለኹም። ኣነ እንተ ኸይደ ንዓኹም ከኣ ዘይከውን ኣይኮንኩን። ኣጆኹም ጥራይ፣ ክትጭነቑ የብልኩምን። ኣታ ዓንደ፣ ዝኣኽለካ ከማን ጌርካልና ንስኻ ደኣ። ንሕና ኢና ሓሚቕና በጃኻ። ከምኡ ኣይትበሉ። እንታይ ኢና ኣሕዋት ዶ ኣይኮናን? ባሕሪ ንበልዕ፣ ባሕሪ ንሰቲ ኔርና፣ ኣነ ከይደ ክርስዓኩም ትሓስቡ? ኣጆኹም ጥራይ፣ ከይትጭነቑ። ዝኾነ ነገር ናባይ ግደፍዎ። መኣዲ ዲኹም ኣኺብኩም ከቢብኩም ትበልዕሉ ግዜ ክመጽእ እዩ፣ ኣጆኹም ዞም ደቀይ። ኩላህና ክንተኣኻኸብ ኢና። ህዝቢ ኤርትራ ኸኣ ወላ ሽግር ተገጠመና፣ ተሸጊርና እኳ ዘይንብል፣ ምትሕግጋዝ ባህልና እዩ። ንፈቶ ኢና፣ ንፈትዎ ኢና። በዚኣ ሽግር ተጋጠመትና፣ በዚኣ ናብ ካልእ ነናዲ። በዚ ተጋጠመና ሽግር፣ በዚ ካልእ መፍትሕ ነናዲ እንዲና። ተሸጊርና ኢልና እኮ ተስፋ ዘይንቆርጽ። ሓቅኹም ኣቦይ በርሀ። ኣነስ ከማን ከም ገዛውተይን ከም ወላዲተይን ዝብህጎ ነገር የለን። ግን እሞ እንታይ፣ ኮፍ እንድሕር ኢልናስ እባ ኣሃዱይ ኣብኣ ድቃስ ክኸልኡኒ እዮም። ደሓን፣ ደሓን። ኣደይ ኣብ ቅድመይ ካብ ትነብዕ፣ እንታይ ደኣ እሞ ኣብዚኣ ትሓይሽ። ደሓን፣ ደሓን ዝወደይ፣ ደሓን ከምኡ ኣይትበል። ጌና እንዲኻ ዘለኻ። በዚ ድዩ ከብቅዕ ግዜኻ? መዓት ግዜ ኣለካ እንዶ። ከምኡ ዘይበሃል ነውሪ። ኦይ፣ ተካል ደኣ ግዜ ኮይኑ እምበር ኣበይ ኢልኩሞ ኢኹም? ከምኡ ኣይትበል ዝወደይ። መዓት ነገር እንድዩ ዝጽበየካ ዘሎ። ገና መንእሰይ እንዲኻ። ንኺድ ግዳ፣ ከምኡ ዘይበሃል ነውሪ። ኣጆኹም ዞም ደቂ። ኣጆኹም ስኒ ዓርኪ፣ ወዲ ዓርኪ። ኣጆኹም፣ ባዕለይ ኣለኹ። ኣነ ሰልጢነ፣ ኣጆኹም። ድሌትኩም ግበሩ። ኣታ ዓንዳ። ወዚ ወደይ። ጥራይ ክንጭነቕ የብልናን። ኣይትጨነቑ ዞም ደቂ ጸላኢ። ኣነ ደኣ ዝኣኽለካ ጌርካ እንዲኻ። ሓዘን እስከ። ኣጆኹም፣ ኣጆኹም። እንታይ ኢና ሓሚቕናካ ዓንዳ ዓርከይ? ኣነ ገሪሙኒ ዘሎ ግን ንምንታይ ኣሲርኩሞ ኣለኹም? እዋ፣ ኣቲ ሳራ ሓፍተይ እንታይ ክትብሊ ዘለኺ? ኣሲርናዮ ከማን ኣይተኻእለን። እሞ ከምዚ ተኣሲርዎ ዘሎ ዝገደደ ሽግር እዩ ከምጸልና። ዘይንፈትሖ ንፍትሓዮ። እውይ፣ ምፍታሕ እሞ ኣይንፈትሖ ኢና ሳራ ሓፍተይ። ምኽንያቱ ሕጂ ንጎጆ ፈቲሕናዮ ማለት ዘይተደልየ ዕግርግርን ካልእ ሳዕቤንን ኢና ክነምጽእ። ኖ፣ ኣየምፀልናን እዩ። ግድን ክፍታሕ ኣለዎ። ከም ዝተኣሲርዎ ዘሎ ግን ሃዲኡ ክሰምዓና እውን ኣይከኣለን። ኣንቲ ሳራ ሓፍተይ ተተፈቲሑ እኮ ንኹላትና እዩ ዕግርግር ከትወልና። ኖ፣ ኖ፣ ደሓን። ንስኹም ኣብ ገለ ቦታ ከድኩም ተዘናግዑ። ኣነ ግን ጠባይ ጽቡቕ ገይረ ስለ ዝፈልጦ ብኸመይ ይርድኦ ኸኣ ፈሊጠ ኣለኹ። ግን ሳራ፣ ጎጄ ንስኺ ከም ትፈልጥዮ ዓይነት ሰብ ኣይኮነን ዘሎ። ኣብ ሰዓት እዚ ብጣዕሚ ተቐይሩ እዩ ዘሎ። ኣዝዩ ሓደገኛ ሰብ እዩ። እውይ፣ ሳራ ሓፍተይ ኣይትሓዝለይ ደኣ እምበር፣ ኣብ ሰዓት እዚ ጎጄ ከምዚ ክተዕልልና ዝጸናሕኪ ዓይነት ጠባይ ኣይኮነን ዘለዎ። ብጣዕሚ ኣሸጋሪ ሰብ እዩ ተቐይሩ ዘሎ። ንምንታይ ድየ ኣነ ናብዚ መጽየ? ንሱ እንድዩ መምጽኤ። ብኸመይ ይርድኦ ኸኣ ናባይ ግደፍዎ። ንዓኹም ተርእዩ ግን ሕማቕ ክስምዖ ስለ ዝኽእል ኣብ ገለ ቦታ ጽንሑ፣ ክሳብ ባዕለይ ደዊለ ዝጽውዓኩም። ከምኡ እሞ ፈጺሙ ክኸውን ኣይክእልን እዩ። ዝኾነ ነገር ተገበረ ክታይ ዶ ንፈልጥ ኢና? ደሓን ራሄል ሓፍተይ፣ ብዓቢኡ ንዓኣ ኣፍቃሪኣ ስለ ዝነበረ በዚ ትብሎ ዘላ መንገዲ እንተሰሚዕዋ ከማን ንዓና ጽቡቕ ነገር እዩ። ናሆም ሓወይ፣ እዚ እሞ ፈጺሙ ክኸውን ኣይክእልን እዩ። ጎጆ ከምቲ ቀደም ትፈልጦ ክጸንሕ ኣይክእልን እዩ። ግድን እዩ ቶታሊ ክቕየራ። ደሓን ከኣ ንሳራ ስለ ዝጸልአ ዶ ኣይኮነን ንዓና ልብና ኣጥፊኡልና ዝነበረ። ራሄል ሓፍተይ፣ ኩሉ ነገር ንዓይ ይምልከት። ናባይ ግደፍዎ። ሕጂ ጥራሕ ቀልጢፍኩም ውጹ። ኣነ ናብኡ ከይደ ኣለኹ። ኣቲ ሳራ ሓፍተይ በጃኺ፣ በጃ፣ ኣነ ዋላ ሓንቲ ውሽጠይ ክረግኣለይ ኣይከኣለን። እፈርሕ ኣለኹ፣ በጃኺ ትኺዲ። ደሓን እያ ሓፍተይ፣ ኣይትፍርሒ። ጎጆ ኸኣ ከምቲ ምሳኹም ዝንድሮ ምሳይ ከምኡ ኣይኮነን። እዋ፣ ኣባኺ እምበር ገድድ። ከመይ ድዩ ክገብር ጸኒሑ? ክበልዓኪ ዶ ኣይኮነን ደልዩ ጸኒሑ? ደሓን እያ ሓፍተይ፣ ስምዕኒ ጥራሕ በጃኺ ንዓይ። ኪዱ ጥራሕ በጃኹም ካብዚ ገዛ ውጹ። እንዳ ኦም ዳ መጺኦም ዳ? ወይ፣ ኣነ ጥራይ መጺአ። ዋ፣ ንሶም ከ? ወይ፣ ሕጂ ስለ ኦፕሬሽን ዝገበሩስ ኣብዚ ክሓድሩ እዮም ኢሎም። ሓደ ሰብ ስለ ዝፍቀድ ከኣ ኣነ መጺአ። ደሓን እሞ እንታይ ኦፕሬሽን ከ ከመይ ሰሊጥዎም ዶ? እወ ደሓን እዩ። ቁሩብ ምስቲ ዕቤት ዓይኖም ድኽም ኢሉ እምበር ኦፕሬሽን ደኣ ጽቡቕ ገይሮም። ኳዕ ፈጥረሎም በጃኻ ስና ዓርከይ። ካብ ኩሉ ኸኣ ብሩኽ ሰብኣይ እዮም። ኣታ ግደፎ እሞ፣ ኣነስ ናይ ናትና እዩ ዘተሓሳስበኒ ዘሎ። ስማዕኒ እንዶ፣ ሕጂ ዓንደ ክኸይድ እዩ። ኣቦይ በርሀ ከኣ ኣብዘን ክልተ ሰለስተ ዝመጻ ዘለዋ መዓልታት ክብገስ እዩ። ንሕና እንታይ ንኸውን? ኣታ እንታይ ኢኻ ተሲልካ ትጭነቕ ዘለኻ? ዋ፣ ኣታ ከመይ ኢልና ነርና ቅድሚ ሕጂ? ዋ፣ እዚ ኩሉ ኮለል ክንብል ኮለልና ገለ መለ ወላ ሓንቲ ዘይትጭነቃስ ኣብ ሕጂ በጺሕካ ትጭነቕ ኣለኻ? ዓንዳት እኮ ፕሮሰስ ኣኺሉ። ኣቦይ በርሀ ከኣ ኣብዘን ክልተ ሰለስተ መዓልቲ ዓዶም ክምለሱ እዮም። ዋ፣ ንሕና እንታይ ንኹን? ዋ፣ ዓንደ ምስ ከደ ሰደልና። ኣይትዓሹ ቁንጫ ዓርኪ። ሕራይ እስከ፣ ኣብ መጀመርታስ ክሰደልና ክእል። ዋ፣ ዳሕራይ ከ ስድራ ኣለዎ፣ ንዓባ? ዋ፣ ሙሉእ ዕድሚኡ ድዩ ንዓና ክሰድ ክነብር? ዋ፣ ቁሩብ ብሓሳብ። ኣታ ንዓይ ትጨነቕና፣ ሕጂ ጥራይ ንዓ፣ ንዓ ተመሳሕ፣ በጃኻ ባዕ። እንድዒ፣ የፍርሓካ እዩ። ምኽንያቱ ሳሩ እኮ ከም ቀደሙ ዘሎ እኮ እዩ ዝመስላ ዘሎ። እወ፣ ግን ንሳ ከምዚ ክተእምኖ ከም ትኽእል ዝተኣማመነት እያ ትመስል። እንድዒ፣ ኣነ ግን ገለ ነገር ከይገብራ ብጣዕሚ እየ ፈሪሐ ዘለኹ። እወ፣ ንሱስ ሓቅኺ ኢኺ። ብጣዕሚ ሓደገኛ ሰብ እዩ። ግን እቲ ኩሉ ሓያል ዝበሃል ወዲ ኣብ ቅድሚ እታ ዘፍቅራ ጓል ምንም እዩ ክገብር ዘይክእል። እወ፣ ግን የፍርሓካ እዩ በጃኻ። ከም ዝረኣናዮ ንሓደ ሰብ ብሽጉጥ ክቐትል ድሕር ዘይብል እዩ። ኣነስ እምበር ኤርትራዊ ኢኺ። ዋ፣ እየ ደኣ። እንድዒ፣ ኤርትራዊ እኮ ኣብ ካልእ ሰብ ተባዕ እዩ። ኣብ ሓውን ወዲ ሃገሩን ግን ከምዚ ዓይነት ጭካነ ገይሩ ከሳቕን ክቐትልን ግን ዘይሕሰብ እዩ። እወ፣ ብልክዕ ሓቅኺ ኢኺ። እቲ ግዜ ሕማቕ ስለ ዝኾነ እዩ እምበር፣ ንሕና እውን ንናሆም ክንከድዖ ገለ ሓሲብና ኣይንፈልጥን። ግን እቲ ግዜ ሕማቕ ስለ ዝኾነ፣ ኣብ ክሕደትን ገለን ኣቲና። ወሪድዎ ግዜ ሰብ እዩ በጃኻ። ካባይ ጀሚርካ እኮ ናትና ገዲፍና ዘይናትና ንጥምት፣ ምትሕግጋዝ ገዲፍና ምውጽጻዕ ንመርጽ። በቃ ንዓይ ጥዓመኒ እምበር ሓወይ ባዕሉ ይፈልጥ ንብል ኮይና። ሓቅኹም ኢኹም። እንድዒ ስቕ ኢሉ በቃ የፍርሓካ። ምጭኻንን ምጥላምን ጥራይ ኮይኑ። ኣይ፣ ናይ ሳሚ ፋሚሊ ኸ ፈሊጦም ዶ? እወ ፈሊጦም። ከምዚ ብሓደጋ ዝሞተ ገለ እዮም ተረዲኦም ግን። ምስኪናይ ሳሚ፣ ከደንግጸካ፣ ኣብዛ ንእስነት እባ ተኾሊፉ። ኣታ ንሕና ኤርትራውያን እኮ ክንተሓላለን ክንፋቐርን ዘለና። እቶም ኣብ ካልእ ሃገራት ዘለዉ እኮ ክተሓላለዩን ክፋቐሩን ከለዉ ከቕንኡኻ። ምኽንያቱ ብኽንደይ ሽግር ስለ ዝሓለፉ እዮም። እዋ፣ ንሕና ደኣ እሞ ኣብ ክንዲ ንፋቐር ንበኣስ፣ ኣብ ክንዲ ንከባበር ንተሓሳሰር ምዃን፣ ከምቲ ንሶም ዘሕለፍዎ ሽግር ስለ ዘይረኣና እኮ ኢና። ንሕና እኮ ብጣዕሚ እኮ ኢና ጽጋባታት። ተረፈ ግዜና ጥራሕ ይጸብቐልና እምበር። ኣሜን። ኣታ ቁጭ ክፈትሓካ ዶ? ተፈታሕክኒ እሞ ተኸዓብሰለይ። ብግብርኽን ድማ ኣሲርክኒ። በጃኻ፣ ኩሉ ነገር ገዲፍና ክንዘራረብ ክፈትሓካ። ሕራይ ፍትሕኒ። ግን ክርእየኪ ከለኹ ደመይ ስለ ዝፈልሓኒ ኣይትጨንቕኒ። ትትገብርዮ ስቕ ኢልኪ ግበርዮ፣ ንዓይ ትንገርኒ። ሕራይ በጃኻ፣ ክፈትሓካ እየ። ናረይ። ሚቱ፣ እንተኾነ ዶ በይንና ክንከውን ደልየ ሎማዓንቲ? ከም ሰብ በይንና ኮይና ፍቕርና ነስተማቕር ደልየ እኮ። እዛ ናሆመይ ጽቡቕ ጌርካ። ኣነ ከማን በቲ ፍርሒ ገለ እኮ ማራ እየ ተሸርሺረ ዘለኹ። ኣብዚ ምሳኻ ምዝንጋዕ ሸር። ሕጂ ትሸርሸሪ እሞ ኒቴ፣ ማለት ምስ ሳራ እንታይ ኢልክን ኢኺ ተዘራሪብክን? ማለት እንታይ ኢላትኪ? ንሳ ደኣ እንታይ ዘሎ መደብኪ ኢላትኒ። ካብ መጀመርያኡ ካብ ዓዲ ክትወጺ ነበረክን ድዩ? ሕጂ ግን ኦሮማይ ስለ ዝወጻኺ ዝግበር የለን፣ እንታይ እዩ ሓሳብኪ ኢላትኒ። እሞ ንስኺ እንታይ ኢልኪ? እንታይ ክብላ ትጽበ? ናሆም ኣፍቃሪየይ እዩ። ናይ ደገ ምኻድ ድሌተይ ከኣ ከም ቀደሙ የለን። ስለዚስ ምኻድ ተኾይኑ ምስኡ እዩ፣ ምትራፍ ተኾይኑ ከኣ ኣብዚ ምስኡ ምትራፍ እዩ ኢለያ። ኒቲ ንምንታይ እሞ ከምኡ ትብልያ? ዋእ፣ ኣይተፍቅረንን ዲኻ? የፍቅረኪ ጥራይ ልዕሊ ነብሰይ ከኣ እምበር ኣቲ ኒተይ። እንታይ እያ ትብለኒ ኣለኻ ተናኒ? ደሓን ሕጂ እሞ ንሱ ንግደፎ። ሳራ ከ እንታይ ኢላትኪ? እዚ ጸገም ዘለዎ ኣይኮነን። ዋላ ንስኺ ወጺኺ ሰብኣየይ ኢልኪ ክትስዕብዮ ትኽእሊ ኢኺ ኢላትኒ። ኣነ ግን እንታይ ኣብዚ ኩሉ ከዘተት ዘእቱ ኣለኒ? ምትራፍ ተኾይኑ ምሳኻ ምትራፍ እዩ፣ ምኻድ ተኾይኑ ምኻድ እዩ። ኣብ ኩሉ ምንባር እዩ። ኣቲ ኒቲ፣ ማዕረ እቲ ዘፍቅረኪ ክተፍቅርኒ ማለት እኮ እዩ። ኣተ ለዋህ ኮንኩ እምበር ከምቲ ዝበደልኩኺ እኮ ንዓይ ዶ ክንድዚ መፍቀርክኒ? ተናሚ ከምኡ ትበል። በዲልኒ ኢልካ ሰብ ምብዳል እኮ ናይ ደናቁር እዩ። ንዝበደለካ ይቕሬታ ምቕባል ግን ናይ ፈጣሪ ስራሕ እዩ። ኣምላኽ ግን ንዓይ ክፈትወኒ፣ ከም ግብረይ ከማን ዘይፈደየኒ ጓል ሂብንስ እሞ ኸኣ ንዓኺ ኩሉ ነገር እኮ እያ ክብለኒ። ናይ ምንባር ሓርኮትኮት ሜላዩ እቲ ሽርሒ ዘዕውት ድሌትካ ክትረክብ ትፍትን ትዕወት ድሌትካ ክትረክብ ትፍትን ትዕወት። እዋይ፣ ሕጂ ጽቡቕ ገይረ ርእየኩም ኣለኹ፣ እዞም ደቀይ። ኣነ መን እየ? እዋ፣ ስኒ፣ ስኻ እንዲኻ ቀዳማይ ትረአ። ኣንታ እዚ ስንኻስ እባ ኸኣ ፍሩይ እዩ። ክንደይ ይፈሪ እንታ? እ? ኣላ ኣቦይ በርሀ፣ ዋዛኻ ኣይምነወኩን እዩ። ኦይ፣ ኣበየሎ ዋዛ ወይለቦኻ። ቀደም ነይሩ ዋዛ። ኣታ ግዳ ከስሕቐኩም ካብ ኣዘከርካኒሲ። ቀደም ኣብ ዓዲ ብዋዛ ፍሉጥ እየ ዝነበርኩ። በቃ ንኹላ ሰብ እየ ዝስሕቓ ነይረ። ሽዑ ቅድሚ እዛ በዓልቲ እንዳይ ሓንቲ ድፈትዋ ከምዚ ናትኩም ዓርከይ ዓርክኻ ትብልዎ ከምኡ ነይራትኒ። ብንኣሽቱና ከለና ማለት እዩ። ሽዑ ከይደ ወረ ኣኪበ፣ ወረ ኣኪበ፣ ኣኪበ፣ ኣኪበ ከስሕቓ ውዕል ነይረ። ከከይደ ነግራ ትስሕቕ፣ ከከይደ ነግራ ስሕቕ ትውዕል። ደሓር ክትምርዖ እያ ተባሂሉ። ኣነ ድማ ብጣዕሚ ተቖጢዐ፣ ዝገብሮ ኣይነበረንን። ብስድራ ደምጻልካ ኢኻ ትምርዖ ነይሩ። ደሓር እሳ ምስ ተመርዓወት ነቲ ዝተመርዓዋ ሰብኣይ ወይ ከ ክትስሕቀሉ ኣብያ፣ ምስሓቕ ኣብያ ሓንጊዳ። ቆልዓ ሓንጊዳ ተባሂሉ ይምጻእ፣ ምስኡ እያ ትስሕቕ ተባሂሉ ኣነ ተጸዊዐ ከይደ። ደሓር ኣነ ምስ ከድኩ ኣብቲ ዝነበርዎ እንዳ ሕጽኖት ከይደ ዕላል ምስ ጀመርኩ፣ ክርክር ኢላ ርኢኻ፣ እቲ ዝፈትዎ ስለ ዝኾነ ዘረባይ ማለት እዩ። ኣቦ፣ ናተይ ይስሓቕ። ሽዑ ንዓ ጽናሕ እንዶ ክውድኣልካ። ኣታ ወዳእኒ። ደሓር ኣነ ይስሕቓ ነይረ፣ ብጣዕሚ ጥዑም ነይሩ እቲ ዕላል። በቲ ውሽጢ ኣትያ ሽዑ እቲ ዕላለይ ምስ ተዘከረ እዩ ግዲ ንብዓታ ክዕው ኣቢላተን ተሓቢኣ። ኣነ እውን ሓዚነ፣ ግን ጥዑም ነይሩ፣ ጥዑም ነይሩ። ስማዕ እንዳ ኣቦ፣ እንታይ ደኣ ኮንካ ንዓ ኣይተመርዓኻያ? እዋ፣ ምስኻ ምተወለድካ። ኣምላኽ ይፈልጥ ካባኻ ዝተወለድኩ ባታ ኣቦ። ኣምላኽ ስለ ዝፈልጥ እንዲና ደኣ እሞ፣ ኣነን ኣዴኻን ተመርዒና ንስኻ ተወሊድካ። ግን ኣቦይ በርሀ ኣነ ዝገርመኒ ደሎስ፣ እቲ ሕግስ እንታይ ኮይኑ ከምኡ ዘይቀጸለ? ኣየናይ ሕጊ ኢኻ ዝወደይ? እቲ ብስድራኻ ምምርዓው ዳርጋ ተሪፉ እኮ እዩ ኣብዚ ግዜ እዚ። ቆልዑ ሎሚ ሓይልኩም፣ መንእሰያት ሎሚ፣ ጥር ኢልኩም ኣጥኒስኩም ትመጹ። ወረ ምጥናስ ከፍአ፣ ደሓር ንሕና ንዋረድ፣ ተዋርዱና። ዕርቡን ማለት እኮ እዩ። እንታይ ዕርቡን? ዋ፣ ከምዚ ኣብዚ ግዜ ዘሎ፣ ከምዚ ተመርዒኻ ዘይኮነስኒ ኣጥኒስካ ምምርዓው ማለት እኮ እዩ። ፋሽን እዩ ኮይኑ። ፋሽን ጨፍጭፍካ፣ ኣየ ስኒ። እንታይ ፋሽን? እዚ እኮ ሓጢኣት እዩ። ኣታ፣ ጠኒስካ ምምጻእስ ፋሽን? ክንዲ ኣምጺኹም፣ እቲ ኣምጺኻ ምልላይሲ ደለ ምኾነ። ኣምጺኻ ኣሊኻ ምምርዓው ንስድራኻ። እዚ ጥኒስካ ምምጻእ ግን ግናይ። ጥር ኢልኩም ዓራት ትድይቡ። ስማዕ እንዶ ኣቦ፣ ነዛ ዓርከይ ዘልኩኻ። ኣጥኒስያ ትመጽእ እንታይ መልካ? ኣይ፣ ትፈሎ። ኧረ፣ ኧረ፣ ኧረ። ዘይባህልና። ክላእ፣ እቲ ሰብ እውን ለሚድዎ እዩ። እሱ ጥራሕ ደይኮነ ኸኣ፣ ዳርጋ ኩሎም ሰብ፣ ኩሉ ስድራ ቤት ለሚዶሞ እዮም። ኣታ፣ ኣታ እንታይ ለሚዶሞ? ነውሪ ዝወደይ። እዋ፣ እቲ ይትረፍ ዶ ጥኒስካ፣ ጠኒሳ ክትበሃል፣ ኣታ ቀደም እኮ ብዓድና ይትረፍ ጠኒሳ ክትበሃልሲ፣ እንድሕር ብጓላ ዘይጸንሐትካ፣ ወጮ መሊስካ ኢኻ ንገዝኣ ትሰዳ ነይሩ። ሎሚ ግን ነውሪ፣ ነውሪ ከምኡ ዘይግበር እዞም ደቀይ። ስድራኹም ደምጽልኩም፣ ተኾነ ድማ ባዕልኹም ኣምጺኹም ስድራኹም ኣላሊኹም ትምርዓዉ እዞም ደቀይ። ጎጀ፣ በቃ ሕጂ ኩሉ ክገብሮ ደሊ ኣባይ ግበሮ። ንዖም ንምንታይ ተበሳጭዎም? ሓቅኺ ሳራይ፣ ኩሉ ተረዲኡኒ ሕጂ። ስለዚ ፍትሒ ጥራይ። በቃ ጎጀ ሓወይ፣ ክፈትሓካ እየ። ስማዕ ዝወደይ፣ ሕጂ ኸይድካ ቁም ነገር ክትገብር ኣለካ። ንሓፍትኻ ክትሕግዛ ኣለካ። መዋእላ ንዓና ክትሕግዝ ዝሓለፈቶ ሓፍትኻ፣ ንስኻ ኸኣ ንዓኣ ኾንካ፣ ንነብስኻ ኾንካ፣ ንዓድኻ ኸኣ ትሕግዝ። ግዜ ከም ቀደሙ ተተመሊሱ፣ ኩላህና ክንተኣኻኸብ ኢና ዝወደይ። ኣጆኻ፣ ከም ቀደሙ ክምለስ እዩ። እግዚኣብሄር ተኢልዎ ኩሉ ነገር ክኸውን እዩ ዝወደይ። ኣጆኹም ጥራይ ተስፋ ደይ ምቑራጽ። ከመይ ድያ ኣነ ዓርኪ፣ ሰብኣይ? ሰብኣይ እኮ ኣነ ዓርኪ። ኣነ፣ እንታይ ኣነ? እንታይ ኣነ? ኣነ ደኣ እሞ ንሕና ዶ ጸና ሳጓ እዩ። ወይ ኣነ፣ ሳጓ፣ ሓኔ እንታይ ከለይ ትብሎ ኣብታ ዝወደ? ዓንደ ሕሸካ ዝወደ፣ ዓንድኻ ትሕሸካ። ካብ ዓንደ ኢልና ንጽውዖ ፍርቂ፣ ኣነ ኢልና ንጽውዖ ኣለና። ቆሪጽኩማ እዩ። እዎ፣ ቆሪጽና። ኣይ ስኒ። ሓንቲ መዓልቲ ቁም ነገር ከይተዛረብካ ክንፈላለ ኢና። ሌባ፣ እንታይ ኣኒ? ዓንደ፣ ዓንደ ክሕሸካ ዝወደ። ኧረ፣ ኧረ፣ ኣቦ። በብምስተስከ። ዋ፣ ዓንደ ክሕሸካ? ትቀያየር፣ ትመሳሰል፣ ማእዘንካ ትቢካ፣ ኣንፈት ምንባር ጠፊኡካ ድዩ ከቢዱካ? ሳራ፣ ሰዓት ከኣ ኣኺልዎ ክትሕጂ። ናብ ኤርትራ ክትድውሉ ከለኹም ብዙሕ ገንዘብ ዶ ተጥፍኡ? ማይኮል ግሎባል ንዓደይ ማለት ናባና ንምድዋል እቲ ዝበለጸ ምዃኑ ሰሚዕኩም ዶ? ገንዘብኩም ንምቑጣብ ብርትዓዊ ዋጋ። ብሓንቲ ሲም ንኹሉ ኣገልግሎትኩም። ኣብዚ ዓዲ ከም ድላየ ንኤርትራ ኸኣ ነጻ ደቃይቕ ኣለና። እንታይ ንጽበ ኣለና? ነዛ ሊንክ ብምጥዋቕ ኣብ ዲስክሪፕሽን ኣሎ። ዓሚል ንኹን። ዝኾነ ሕቶ ተለኩም ከኣ ኣብዚ ቁጽሪ ቴሌፎን ደውሉ። ማይኮል ግሎባል። ማይኮል ግሎባል። ማይኮል ግሎባል። ማይኮል ግሎባል። ብሉጽ ምርጫ። ናፍቖት ስድራይ በርቲዕኒ፣ መደወሊ ከቢርኒ ትብል እንድሕር ኣለኻ፣ ማይኮል ግሎባል ተጠቀም። ንኹልኹም ተቐማጦ ኖርወይ። ብሓንቲ ሲም ንኹሉ ኣብ ኩሉ ምስ ኩሉ ንምርኻብ ማይኮል ግሎባል ተጠቐሙ። ተዘይተጠቂምካ ግን ንስድራ ቤትካ ክነግሮም እየ። ስማዕኒ እሞ ናሆመይ። ኖ፣ ኖ፣ ኖ። ሓንሳብ ቅድም ስማዕኒ። ኖ። ስማዕኒ እሞ ናገርካ ናሆመይ። ምስ ተመርዓና ወድና ንወልድ ዋላስ ጓል? ዋ፣ ይሄ ጠንቋላይ ኮይነ ራእየኪ ኣለኹ። ዋላስ ምስዚ ጀብጀብ ጨጉሪ ዛዕጉል ከወድቕ እዩ ተራእየኪ? ኖ፣ ኖ፣ እንታይ ይሕሸና እምበር? ዋ፣ ቤቢ፣ ቆልዓ መግቢ ድዩ ኣብ ሜኑ ርኢኻ ወዲ ጓል ገለ ኢልካ ትእዝዝ? ሕራይ በቃ እንዶ። ኮርያ ማለት ድዩ? ቤቢ። እሺ በቃ ሶሪ። ንሕና ሕራይ ኣምላኽ ዝሃበና። ኣምላኽ ዝሃበና? ያ፣ ማለተይሲ፣ ጓል ተኾይና ከምዚ ከማኺ ምጭውቲ ቆልዓ ትኾነልና። ወዲ ተኾይኑ ኸዓ ከምዚ ከማይ ራዕራዕ ዝበለ ወዲ። ኣቦይ ፍቓዱ ባዕሉ ወላዱ። ማለት፣ ጽቡቕ ኣይኮንካን ማለትኪ ድዩ? ኖ፣ ኖ፣ ከምኡ ማለት ኣይኮንኩን ናሆመይ። ግን ልዕሊ መልክዕካ ውሽጣዊ ጽባቐኻ እዩ ንዓይ ዘገድሰኒ። ብኸምኡ እየ ኸዓ ልዕሊ ትንፋሰይ ዝሰርዓካ። ኦ፣ ያም ደሊኒቲ። ንፍቕሪ ኣይኮነን ሰረቱ ጫፉ ከማን ዘይፈልጦ ዝነበርኩ፣ መምህር ፍቕሪ ኮይንኪ ኩሉ ነገራት ሒዝክኒ ኢኺ። እንትርፎ ንሕማቕ እምበር ንጽቡቕ ዘይሓስብ ሰነፍ ኣተሓሳስባይ ንፍቕሪ ከስዒርክዮ ኢኺ። ዶክተር ናሆም፣ ማዕረ ክንድዚ ደኣ እንታይ ገይረልካ? ወረ ንዝገበረልካ ወይ ግበረሉ ወይ ንገረሉ ኮይኑኒ እምበር፣ ዓቕሚ ተዝህልወኒስ ካልእ እኳ እዩ ዝግብኣኪ ነይሩ። በጃኻ ኮጆ ሓወይ ግደፈኒ፣ በጃኻ! ሳራ፣ በጃኺ ክፈትዮ። እንታይ በዲለካ ኣነ? ኣቶ ክፈትዮ። ኣይ! በጃኻ ግደፈኒ ኮጆ፣ በጃኻ ብሰላም ናበራ፣ በጃኻ! ክፈትዮ! ክፈትዮ፣ በጃኺ ክፈትዮ! በጃኻ ኮጆ ግደፈኒ! ሳራ። ሄሎ ሳሪ። ሄሎ። ሄሎ ሳራ ሓፍተይ። እ? እንታይ ክትብሊ ዘለኺ? ተለዋሚ ገለ ጌራ መስለኒ። ሄሎ። ውይ፣ እዛ ኣምላኽ እኮ ከም ግብርና ዘይከደና ኮይኑ እምበር፣ ሰብ ርጉም ደኣ ሞት እኳ ክውሕዶ። ሓቅኺ ኢኺ። ንሕና ከምዚ ዝበልኩኺ ግን ኣብ ኤርትራ ክንወጽእ ከለና ዋላ ሓንቲ ስራሕ ስለ ዘይነበረና፣ ኣብዚ ዓዲ ምስ መጻና ኣብ ሕማቕ ስራሕ ተዋፊርና ገንዘብ ክንእክብ ጥራሕ ኢና ተጓይና። ኣጋጣሚ ኮይኑ ከኣ ንንያት ክንሕዛ ብጎጄ ተኣዚዝና። ኣነ እኮ ዝገርመንስ ፍቕሪ ማዕረ ክንደይ ሰዓሪ ምዃኑ። ሕሰብዎ እሞኒ። ናሆም ቀዳማይ ናብዚ ሕማቕ ስራሕ ኣእትይኩምስ ቀዳማይ ተጠዓሲ ኣብቲ ጉዳይ ከኣ ባዕሉ እዩ። ግን ወዲ ሰብ ኩሉ ሻዕ ይጋገ፣ ይጠዓስ፣ ከምኡ እዩ ወዲ ሰብ። ግን በጃኻ ኩልና ኢና ገገኛታት። ከመይ ማለት? ንስኹም ዋላ እኳ ሕማቕ ሓሳብ ተሓሰብኩም፣ ንሕና ኸኣ ብህርፋን ገንዘብን ብህርፋን ናይ ደገን ተታሊልና በጃኻ። መሳኪን ከማን እዞም ኣብ ደገ ዘለዉ ኣሕዋትና ከም ንፈትዎም ተመሲልና ደገ ክንከይድ ገለ ኢና ሓሲብና። ኣምላኽ ግን ንዓኹም ብኣና፣ ንዓና ኸኣ ብኣኹም ገይሩ ቀጺዕና። ሓቅኺ እኮ ኢኺ። ብኽንደይ ከርተት ኣትዮም ኣብ ክንዲ ንመርዓን ንሓጎስን ብፍቕሪ ዝረኽብዋ መሳኪን። ንሕና ኸኣ ገንዘቦም ደሊና ኣብ ክንደይ ሽግር ነእትዎም። ንዓናስ እዚ እኳ ክውሕደና፣ ፈጣሪ ደኣ ባዕሉ ረኣየልና እምበር። ኩሉ ግዜ ምግጋይ ዘይኮነስ ካብ ጌጋኻ ዘይምእራም እዩ እቲ ዝኸፍአ ጌጋ። ሕጂ ጥራሕ ሳራ መጺኣ ነዚ ናይ ጎጄ ጉዳይ ትወድኣልና ኩላና ነዕርፍ። እዋእ፣ ኣታ እዞም ፍቑራት ከኣ እኮ ደንጉዮምና። መን እዮም ፍቑራት? ሮሜን ጁሌትን። ኣቲ ስዲ፣ ናሆም ንያት እንዲኺ። ደውልሎም እስኪ ኸኣ ደሃዮም ግበሪ። ሚተይ። ያላ። ሚቱ። ሚቱ ደሓን ዲኺ? ሚቱ። ጋይስ፣ ንያት ገለ ነገር ኮይና ኣላ። ገለ ነገር ኣጋጢምዋ ኣሎ። ሕሳብ ክኸፍል እየ። ስማዕ ዝወደይ፣ ሕጂ ከይድካ ቁም ነገር ክትገብር ኣለካ። ንሓፍትኻ ክትሕግዛ ኣለካ። መዋእላ ንዓና ክትሕግዝ ዝሓለፈቶ ሓፍትኻ፣ ንስኻ ኸኣ ንዓኣ ኾንካ፣ ንነብስኻ ኾንካ፣ ንዓድኻ ኸኣ ትሕግዝ። ግዜ ከም ቀደሙ ተተመሊሱ፣ ኩላህና ክንተኣኻኸብ ኢና ዝወደይ። ኣጆኻ፣ ከም ቀደሙ ክምለስ እዩ። እግዚኣብሄር ተኢልዎ ኩሉ ነገር ክኸውን እዩ ዝወደይ። ኣጆኹም ጥራይ ተስፋ ደይ ምቑራጽ። ከመይ ድኣ ኣነ ዓርኪ፣ ሰብኣይ? ሰብኣይ እኮ ኣነ ዓርኪ። ኣነ፣ እንታይ ኣኔት? እንታይ ኣኔት? ኣነ ደኣ እሞ ንሕና ዶ ጸና ሳጓ እዩ። ወይ ኣኔ፣ ሳጓ፣ ሓኔት እንታይ ከለይ ትብሎ ኣብታ ዝወደ? ዓንደ ሕሸካ ዝወደ፣ ዓንደኻ ትሕሸካ። ካብ ዓንደ ኢልና ንጽውዖ ፍርቂ፣ ኣኔ ኢልና ንጽውዖ ኣለና። ቆሪጽኩማ እዩ። እዎ፣ ቆሪጽና። ኣይ ስኒ። ሓንቲ መዓልቲ ቁም ነገር ከይተዛረብካ ክንፈላለ ኢና። ሌባ፣ እንታይ ኣኒ? ዓንደ፣ ዓንደ ክሕሸካ ዝውዕል። ኧረ፣ ኧረ፣ ኣቦ። ዓንደ ክሕሸካ። በብምስተር እስከ። ዋ፣ ዓንደ ክሕሸካ? ትቀያየር፣ ትመሳሰል፣ ማእዘን ከትቢካ፣ ኣንፈት ምንባር ጠፊኡካ ድዩ ከቢዱካ? ንያተይ፣ ቀስ በሊ ሕራይ፣ ቀስ ኢልና ንኺድ። ኣታ ናሆም ሰሚዕካ፣ ብሽበኩ እኮ ነይራ፣ ገለ ነገር ገይርዋ ኣሎ። ሕራይ እሞ፣ ኣፍቃሪቱ ስለ ዝነበረት ኣትሊስት ንዓ ክሰምዓ ይኽእል እዩ። በጃኺ ቀስ በሊ። ጎይታ ኣምላኽ ከምኡ ግበረልና፣ በጃኻ ንዓናይ። ሕራይ፣ ውይ። ኣጽናሕካ ዝወደይ፣ ለምለም ኣብ ከድካ ከዓ ንሓፍትኻ ሕድሪ ኣብ ዘለኻ ዝወደይ። ኣጆኻ፣ ኣጆኻ ዝወደይ፣ ኣጆኻ። ኣጆኻ፣ ኣጆኻ። መኣዝንካ፣ መኣዝንካ፣ መኣዝንካ ሓሉ። መኣዝንካ፣ መኣዝንካ፣ መኣዝንካ ሓሉ። ኣታ ሪኹም ክምስተጉ ይመራ። በቃ፣ ኣነ ካብ ዝፈራሕኩ ይወጣኹ። ኣታ ይኾን ክስቀል ክትነብረ ነገርና ንጋይኹ። ጎጆ፣ ንሳራ ገለ ነገር ገይርዋ ኣሎ። በቃ፣ ገለ ነገር ገይርዋ ኣሎ። ማለት? ቤት ትኽዱለላ ከለኹ ብጣዕሚ ሕማቕ ነይራ። ካልኣይ ነገር ከዓ ገዛ ክኸይድ የርኢ ኢላትኒ ነይራ። ኡፍ፣ ምዕናይ ታክሲ ማለት። ሓራይ፣ ሓራይ፣ ቀልጥፍ፣ ቀልጥፍ፣ ቀልጥፍ። እወ፣ እዞም ደቀይ፣ ሕጂ ኩሉ ነገር ገዲፍኩም ስራሕኩም ጀምሩ። ዘይትኽእሉ ተኾንኩም ከኣ ዓድኹም ተመለሱ። እወ፣ ሕጂስ ገለ ክንገብር ኢና። እንታይ ደኣ፣ ክንጅምር ኢና እምበር፣ እንታይ ደኣ። እወ፣ ኣቦይ በርሀ፣ ደይ ሳላኹም፣ ሳላ ዓንደ ወድኹም ኢና ጠጠው ኢልና ዘለና እምበር፣ እንታይ ደኣ ምገበርና ነርና? ኣይ፣ ሳላ ፈጣሪ ኩሉ ዓለም ዳ። ደሓር ከኣ ደይ ግዜ ሓሲሙ ኮይኑ እምበሪ፣ ህዝቢ ኤርትራ ምትሕግጋዝ ካብ ቀደም ዘዕበየና ባህሊ እንድዩ። እ? ንሕና እኮ ሰብ ተደይ ሓጊዝና ከመይ ዲና ከም ገለ ንኸውን? ደሓር ከኣ ደቂ ዓደይ፣ ትግርኛ ከም ሰሚዐ እየ መጺአ። ጠምየ ኮይነ እባ ዝብላዕ ባኒ ግዝኡለይ። ወይ ኣነ ወደይ፣ ኣባይካ፣ ኣታ ማዕረ ክንድዚ ዲና ኮይንና? ወይ ግዜ ተንዲኖ ተቐይሩ። ኣታ እስኻስ እንታይ ኣፍሊጥካ እዩ ኣብዚ ሕጂ ግዜ ስደት? ኣይትሓዙለይ ኣቦ፣ ኣሕሪቐኩም ዶ? ኣይሕረቕካንን፣ ኣሕዚንካኒ እባ ዝወደይ። ምስ መን መጺኻ? ምስ ደቂ ዓደይ እየ መጺአ። ንዓናይ፣ ንዓናይ ኢሎም ኣስሒቶምኒ። ዓርከይ መዘናይ፣ ስደት ስዲ ክብልዎስ ከምዚ መሰለኒ። ናይ ብሓቂ ስዲ እዩ ስደት። ቆልዑ ሎሚ መጺጽኩም። እዚ ዘረባ እዚስ ካባኻ ደሞ ወጸ? ኤእ ኣቦ፣ ክፋእ ነገር ክበዝሓካ ከሎ ትበልሕ ኢኻ። እዚ ናተይ ከኣ ምስ ምጸት ዘይኮነ ምስ ብልዒ እዩ። ሕጂ ግዳ ጠምየ ኮይነስ ነዘን ዝተረፋ ቃላተይ መውጽኢ ባኒ ግዝኡለይ። ባኒ ዘይኮነሲ ወረ ምሳና ክትምሳሕ ኢኻ። ንዓናይ ዝወደይ፣ ሕዝዎ እስከ። ወይ ኣነ ወደይ፣ ሕዝዎ። ኣናይ ዝወደይ። ሄሎ፣ ሄሎ፣ ሚያት ሓፍተይ። ሄሎ። ጎጂ ምዃን ኣይፈልጥን ምሽ? ሄሎ፣ ሳሪ። ጎጂ ምዃን ኣይፈልጥን ሓቀይ? ወይ ሳራ። ኒቱ እንታይ ሳራ? እንታይ ኮይና ሳራ ኒቱ? ሚያት። ኣታ ኣደይ ወይ ትብል ኣላ። ገለ ይራበስ። ኧረ፣ ኧረ፣ ወላ ሓንቲ ተረጋጊ፣ ወላ ሓንቲ ትኹን በጃኺ ስቕ በሊ፣ ንዕናይ ጥራይ። ኣታ ናኦሚ በጃኻ ፖሊስ፣ ፖሊስ ሓብር ሳራ፣ እሺ፣ መጽእ ዝኾነ ነገር ኧረ፣ ስቕ በሊ፣ ፖሊስ ክድውል እየ ኣነ። ሓራይ ኒቱ፣ ባእ፣ ስቕ እስከ በሊ በጃኺ። ጃዊ ብቻ። ኦይ፣ በጃኻ፣ ወይ በጃኻ፣ ንዓይ ቀቲልካ ትረኽቦ ነገር የለን። በጃ። ኣቲ! ንዓ ቀቲለ የዕርፍ፣ ይቐስን። ኦይ፣ በጃኻ፣ ወይ በጃኻ፣ በስመ ኣብ። ኣነ ዕርፍ፣ ንስኻ ታሪፍ። ናይ። ኣታ በጃ! ተመስገን፣ የቐንየለይ ኣቦ፣ ብጣዕሚ እየ ዘመስግነኩም። እንታይ ገይረልካ ዝወደይ? እንታይ ገይረልካ? የግዳሲ ሕጂ ሕጂ ብዚ ዓዲ እንታይ ክትገብር ኢኻ? ንገዛኻ ዘይትምለስ። ምንባር ሓርኮትኮት። እወ፣ መን ንቑርጽኒ እምበር ኣነስ ሜላዩ እቲ ሽርሒ። ትናፍቕ እውን ኣይሕጫን ቆልዓ እንዲኻ። በዓል ንስኹምሲ ድሌትካ እንታይ ስደት ክትረክብ ኣፍሊጡኩም ኣብዚ ግዜ እዚ? ትፍትን ትዕወት። ድሌትካ ክትረክብ ትፍትን ትዕወት። ሓደ በዓል ትምህርቲ ሞይቱ። ምሳኹም ዝመጸ ድዩ? እወ፣ ምሳና እዩ ዝመጸ። ሓሚሙ ኩሎም ሰብ ማካይን ጠጠው ኣቢልና፣ ትግርኛ ስለ ንዛረብኩም ኣይሰምዑናን፣ ኩሎም ጸሪፎምና ከይዶም። ሽዑ ኸኣ ንሱ ደቂ ሞይቱ። ወይ ኣነ ደቀይ፣ ኣዴኹም ኣይትርአ። ርኢኻ፣ እዚ ቆልዓ ሕጂ ረዳኢ ዘይብሉ፣ ኣብዚ ዓዲ መጺኡ ሞይቱ። ወይ ኣነ ምንቲ ምንታይ ክበሃል? ንስኻ ሕጂ ገዛኻ ክትምለስ ትደሊ ዶ? ይደሊ እወ፣ ግን መን ክወስደኒ እምበር፣ ኣነስ ነደይ ማዕረ ከማን ናፊቐያ ኣለኹ። ትቀያየር ደሓን፣ ደሓን። ትመሳሰል ደሓን፣ ኣጆኻ። መኣዝንካ ኣጥቢካ ኣንፈት ምንባር ጠፊኡካ ድዩ? ኣውቶቡስ ምስ ዝኾነ ሰብ ገይረ ክሰደካ እየ፣ ወላ በዓል ስኒ ከፋንውኻ እየ። ብኣየር ክኸይድ ኮይነ እምበር ኣነ ከማን ምወሰድኩኻ ዝወደይ፣ ኣጆኻ፣ ኣጆኻ። ኒቱ፣ ኣቲ ንያተይ ገለ እባ በሊ ተዛረቢ፣ ተዛረቢ በጃኺ። ኣቲ ኒቱ ኣጆኺ። ኣቲ ንሓወይ ገለ ኮይና ኣብ ቅድሚ ኣምላኽ። ኒቱ፣ ኣቲ ኒቱ ኣጆኺ። ኒቱ፣ ንያተይ ገለ እባ በልኒ። ንስማ። ኒቱ፣ ኒቱ ገለ እባ በሊ። ናቲ ኒቱ፣ ንያተይ። ኒቱ፣ ኣጆኺ ኒተይ። ገለ በሊ ኒቱ። ውይ። ኣታ። ገለ፣ ገለ። ኒቱ፣ ኣጆኺ። ምኻድና ኣኺሉ ዶ? ኣጆኹም። ኣሜን፣ ኣሜን። ኣጆኹም ዞም ደቀይ፣ ንስድራኹም ትራኸቡሉ ግዜ ቀሪቡ እዩ። ዓድኹም ትምለሱሉ ግዜ ጸሪጉ እዩ እዞም ደቀይ፣ ኣጆኹም፣ ተስፋ ጥራይ ኣይትቑረጹ። ኣረ ኣቦይ በርሀ፣ ንኺድ። በሉ፣ ክስታይ ግበሩ ኢኹም እዞም ደቀይ። ነዚ ቆልዓ ሓደራኹም፣ ተኺኢልኩም ጽባሕ ንግሆ ኣቑሪጽኩም መቐለ እውን ኣብጽሑ። ካብኡ ሽዕኡ ኣስመራ ዘለኹ ዝኸዱ ሰብ ተረኺብኩም ኤርትራ ትሰድዎ። ሕራይ እዞም ደቀይ። ከምኡ ግበሩ ኢኹም እዞም ደቀይ፣ ምስኪናይ። ኣጆኻ ኸኣ ዝወደይ፣ ሕራይ ኣጆኻ። ከይዲኻ ናብ ዓድኻ፣ ኣጆኻ ዝወደይ። ቁንጂ፣ ግዜኻ በሊዕና ኣለና። ኣታ ወደይ፣ ዋ፣ ንኻብዚ ምስ ከድኩ ግዳ መን እዩ ክቕበለኒ? ኣብቲ ዓዲ ደዊልካሎም ዲኻ? ኣለዉ እኮ፣ ኣለዉ፣ ደዊለሎም። ወይለከ ኣቦኻ። ኣስቅል መሰበርናኩም ስኒ፣ ኣብኣ ከለዉ ከዓ ውርድ ምስ በሉ። ወይ፣ ሰኒፈ ሕጅስ ዝወደይ። ተሰኒፈ እየ ዝወደይ። ኣብኡ ምስ ከድኩ ከዓ ከይጠፍእ ወይለቦ። ኣለዉ። ጸዊዕኻዮ ዲኻ እቲ በዓል ታክሲ ኸ? ኣቤት። ሰበይተይ ገለ ትኸውን ኣላ ሕክምና ነብሰይ። ንያተይ፣ ኣቲ ኒቲ ኣጆኺ። ኣቲ ኒቲ ዝዛረብ እባ። ኣቲ ንያተይ፣ ኒቱ። በጃኹም ኩላትና ሕጂ ብኽያት ገዲፍና ሕክምና ንውሰዳ፣ በጃኹም። ሕክምና እሞ እንታይ ክገብረላ ኒቴ? ንያተይ። ውይ፣ ኒቴ ገለ ኮይና። ንያተይ። ኒቱ። ንያት። ኒቱ። ኣጆኺ ኒቴ። ኣጆኺ እባ ኒቱ። ኒቴ። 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 እንታይ ኣለኺ ኒቴ? እንታይ ኣለኺ? ሞባይል? ሞባይል ሃባ ንኹ። ኦኬ፣ ኦኬ፣ ኒቴ፣ ሓራይ። ሓራይ፣ ሓራይ፣ ኒቴ። ናብ ሰራሕ ወስደ። ናትኪ? ሓራይ፣ እንኪ፣ እንኪ፣ እንኪ ኒቴ። እንታይ ኒቴ? ናብ ሳራ ክንወስደኪ? ሓራይ ኒቴ ክንወስደኪ ኢና። ሕጂ ግን ጥዕናኺ ግበሪ። ገለ ትኸውን ኣላ እዛ ቆልዓ፣ በጃኹም ሕክምና ንውሰዳ። ኒቴ በቃ። ኒቴ ኣጆኹም ወኒ። ዋታ ሆ ባዕለይ ንውሰዳ። በጃኹም ኢለኩም እስከ ስቕ በሉ። ዋ፣ ንዓይ ኒቴ በጃ። ናተይ። ኒቱ። ዮኒ፣ ዮኒ! ኣታ ንዓ በጃኻ ኢለካ፣ ንያት ጠፊኣ ኣብ ቅድሚ ኣምላኽ ኣብዚ ገዛ የላን። ዋ፣ ናበይ ከይዳ? እንታይ ፈሊጠ? ናይ ምንባር ሓርኮትኮት ሜላዩ እቲ ሽርሒ ዝዕውት ድሌትካ ክትረክብ ትፍትን ትዕወት ድሌትካ ክትረክብ ትፍትን ትዕወት። ዘይንስኻ ጉልባብ ተኸዲንካ ዶ ትኸይድ ኣብ ግዜ? ሕጅስ ናበይ ከይዳ እያ ወዲ ክንብል? ኣታ ክሳነ፣ ኣበይ ከይዳ ክንብል? ስለ እንታይ ክዛረብ ኣለኺ? ምናልባት ድማ ናብ ሳራ ከይዳ ትኸውን? ምሽ ናብ መቓብራ ወሰዱኒ ትብል ነይራ? ጽቡቕ ኣሎ። ናብኡ ከይዳ እያ ክትከውን ትኽእል። ሰው ኣብኡ ከይድና ቼክ ንግበራ። ዋ፣ ቁሚ ሓርሽ። ሓራይ ንኺድ በቃ፣ ክንወጽእ ከይዳ እያ። ናይ ምንባር ሓርኮትኮት ሜላዩ እቲ ሽርሒ ዝዕውት ድሌትካ ክትረክብ ትፍትን ትዕወት ድሌትካ ክትረክብ ትፍትን ትዕወት። ዘይንስኻ ጉልባብ ተኸዲንካ ዶ ትኸይድ ኣብ ግዜ? ዶስ ንስኻ ኢኻ ትኹኑ ዝኾነ ንጹህ ዘይተመረዘ፣ ትኹኑ ዝኾነ ንጹህ ዘይተመረዘ። ያቲ፣ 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 ደሓን ዲኺ? ሎሚ ስራሕ። ዋ፣ ሚቲ፣ ያቲ። ሚቲ ተዛሪብኪ? ዋ፣ ያቲ፣ እንታይ ሳራ እንታይ? ሚቲ። ብዙሕ ነይሩ እቲ ፕሮሰስ ናኦሚ። ናይ ምንታይ ፕሮሰስ? ሳራ ሓፍተይ ካልእ እዩ ነይሩ ሓሳባ። እንታይ? ሕጂ ኩሉ ነገር ከተዓርር እየ መፅየ ዘለኹ። በቃ ኣነ ካብ ሕጂ ምስ ጎጂ ክነብር እየ። እንታይ ማለት እዩ ምሳይ ክነብር እዩ? ሰብኣይኪ ኸ? ሰብኣይ ሓደ ናይ ውላድ ፀገም ገይሩ ኣሎ። ምስ ጎጂ ሕጂ መርዓ ክንገብር ኢና ምስ ሽዑ ሰብኣይ የለ ክወስዶ እየ። እቲ ሰብኣይ በቲ ዝገበሮ ተጣዒሱ እዩ። ንዓኺ ጽቡቕ ተዝገብር ነይረ ጽቡቕ ምተፈደኹ። ክሳብ ናይ ውላድ ጸገም እውን ኣይምመጸንን ነይሩ። ጽቡቕ ዝገበረ እዩ ጽቡቕ ዝፍደ። በቃ ምስቲ ዘፍቅረኪ ንበሪ ኢሉኒ። ሕጂ ድሌትካ ክትረክብ ትፍትን ትዕወት፣ ድሌትካ ክትረክብ ትፍትን ትዕወት። ዘይንስኻ ጉልባብ ተኸዲንካ ዶ ትኸይድ ኣብ ግዜ? ዶስ ንስኻ ኢኻ ትቑኑ ዝኾነ ንጹህ ዘይተመረዘ፣ ትቑኑ ዝኾነ ንጹህ ዘይተመረዘ። ትቀያየር ትመሳሰል መኣዘንካ ትቢካ ኣንፈት ምንባር ጠፊኡካ ድዩ ከቢዱካ? ኣንታ ጊደፍ ሰበይ ሰበይ ኣይትጋጌ፣ ናቱኮ ዘይረክብ ዘይናቱ ዝባሃጌ፣ ናቱኮ ዘይረክብ ዘይናቱ ዝባሃጌ፣ ናቱኮ ዘይረክብ ዘይናቱ ዝባሃጌ። መኣዝንካ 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 ሓሉይ፣ መኣዝንካ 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 ሓሉይ፣ መኣዝንካ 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 ሓሉይ፣ መኣዝንካ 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 ሓሉይ። ኣታ ኖ ሓወይ ስምዓኒ፣ እዛ ጓል ስቕ ኢልና ተሪፍናያ ናብ ዝገደደ ጸገም ክትኣቱ እያ። ኣታ ዮና ሓወይ እንታይ እሞ ክገብር? ዝገብሮ እኮ ጠፊኡኒ ተጨኒቐ እኮ። እንተወሓደ ሕክምና ከይዳ ቼክ ትገብር። እምበር ከዚ ስንባደ እዩ። ስንባደ ኸኣ ቀሊል ነገር ከይመስለካ። ሕሰብ እሞ ኣብሎ፣ ተንጠልጢላ ከላ እኮ እያ ንሓፍታ ሪኣ። እንታይ ዓይነት ኣረሜን ፍጥረት እዩ ግን እዚ? ኣብ ልዕሊ ሓፍቱስ ክንድዚ ጭካነ? ኣታ እምበር ዶ ኤርትራዊ እዩ እዚ? ኣንታ እዚ ሰብ ኣይኮነን፣ ጨካን ኣረሜን። ንጓል ቀቲልካስ ምስ ሰብነት ዲኻ ሕሰበሉ? ኣታ ዘየመዛዝን ኮይኑ እምበር፣ ባዕሉ እዩ ንነብሱ ኣብ ሰማይን ኣብ መሬትን ፈሪድዋ ዘሎ። ሕሽወስ ከኣ እባ ክሳብ ሕልፈተ ሞቱ ኣብ መሓይሩ ክበሊ እዩ። ገለ ዓይነት ፍጥረት እዩ ተኸለ። ንዓ በጃኻ ናቱ ገዲፍና ሕጂ ነዛ ቆልዓ ነዚኣ ጉዳይ ጥዕና ንግበር። ናተይ በጃኺ። ናተይ በጃኺ። ናተይ። በቃ፣ በቃ፣ ኒቲ። መኣዝንካ ዘይምፍላጥ ዘምጽኦ ሳዕቤን ብዙሕ እዩ። ምውዳቕ ምትሳእ፣ ምውዳቕ ምትሳእ። ኩሉ ግዜ ተደጋጋሚ ውድቀት መወዳእትኡ ግን ዓወት እዩ። ነዚ ንምዃን ግን ዕላማ ሒዝካ ምጉዓዝ ተኾይኑ እዩ እቲ ወዲቕካ ትትስኦ ትርጉም ዝህልዎ። እምበር ንቕድሚኻ ተኾይኑ ኣብ ቀዳድ ፌስቶ ማይ ክትዓቁር ከም ምሕሳብ እዩ። ንኸንቱ ድኻም። እዚ ሕጂ ዘንጥቦ ዘለኹ ንብዓት ጽባሕ ናይ ሰዓቕ ንብዓት ክቕየር እንተኾይኑ፣ ንሓሲበ ዝሓሰብክዎ ኣተሓሳስባ ክሓስበሉ ኣለኒ። እዚ ንኽገብር ግን ፕሮሰስ ናይ በረራ መስርሕ ዘይኮነስ መስርሕ ህይወት ምዃኑ ክኣምን ኣለኒ። ፕሮሰስ ክገብር ኢለ እየ መጺአ። እንተኾነ ግን ፍቕሪ ስዒሩኒ። ዝኸሰርኩ ዶ ይመስል? ኣይከሰርኩን። እኳ ደኣ ከሲበ እየ። ካብ ፍቕሪ ዝዓቢ ነገር እንታይ ኣሎ ድዩ? የለን። እንታይ ፍትወት፣ ቅርርብ፣ ርውየት? ናተይ ጌጋ በቲ ሳልሳይ መስርሕ ስለ ዝጀመርክዎ እዩ። ብርውየት ጀሚረ። ደሓር ናብ ቅርርብ ከይደ። ፍትወት መወዳእታ ረኺበ። ነታ ንርውየተይ ዝቐረብኳ ግን ሕጂ ብርውየታን ብርውየታን እየ ክጓዓዝ። ምኽንያቱ እቲ ናይ ብሓቂ ምንባር ኣብኣ ስለ ዝፈልጥ ኮንኩ። መስርሕ ፕሮሰሰይ ከኣ ፍቕሪ ኮይኑ ረኺበዮ። ፓስፖርተይ ከኣ ልቢ እያ። ሰበይ ሰበይ ኣይትጋገ፣ ናቱኮ ዘይረክብ። ዘይናቱ ዝባሃጌ፣ ናቱ እኮ ዘይረክብ ዘይናቱ ዝባሃጌ፣ ናቱ እኮ ዘለካ ገዲፍካ ካልእ ምንዳይ ምስኣን እምበር ምርካብ ኣይርከቦን እዩ። ስለዚ ናተይ እምበር ዘይናተይ ክጥምት ዓይነይ ኣይነቁርን እየ። ምኽንያቱ ናቱ እኮ ዘይረክብ ዘይናቱ ዝበሃገ። መኣዝንካ፣ መኣዝንካ፣ መኣዝንካ ሓሉይ። መኣዝንካ፣ መኣዝንካ፣ መኣዝንካ ሓሉይ። ክሳራ ናይ ምንባርካን ሽግር ምብዛሕ ኣብ ነብስኻን መብሊሕኻ እምበር መድከሚኻ ኣይኮነን። ካብ ሎሚ ነዚ ኣሚነ ክጓዓዝ እየ። ንዘብለጭልጭ ነገር መሪጽካ ምጉዓዝ ዘይኮነ፣ ቅድሚ እቲ ወርቂ ሓመድ ከም ዘሎ ኣሚነ፣ ንዕኡ ንምፍሕታር ክጽዕር ደኣ እምበር፣ ዝተፋሕተረለይ ክወስድ ኣይደልን። ስለዝስ ካብዛ ሕጂ ሰዓት ብነብሰይ ንነብሰይ ክኸውን እየ። ናይ ምንባር ሓርኮትኮት ሜላዩ እቲ ሽርሒ ዝዕውት፣ ድሌትካ ክትረክብ ትፍትን ትዕወት፣ ድሌትካ ክትረክብ ትፍትን ትዕወት። ዘይንስኻ ጉልባብ ተኸዲንካ ዶ ትኸይድ ኣብ ግዜ? ዶስ ንስኻ ኢኻ ትቑኑ ዝኾነ፣ ንጹህ ዘይተመረዘ፣ ትቑኑ ዝኾነ፣ ንጹህ ዘይተመረዘ። ትቀያየር ትመሳሰል መኣዝንካ ኣጥቢቕካ ኣንፈት ምንባር ጠፊኡካ ድዩ ከቢዱካ? ኣንታ ጊደፍ ሰበይ ሰበይ ኣይትጋገ፣ ናቱ እኮ ዘይረክብ ዘይናቱ ዝባሃጌ፣ ናቱ እኮ ዘይረክብ። ኣብ ኣክሽን ኣለና? እሞ እንታይ ዘጠራጥር ኣለካ? ዘጠራጥር ዳኣ ኣዛ መልሓሰይ ገና ኮይነ። ዘጠራጥር ዳኣ መን እዩ? ኣክሽን! ኣክሽን! ኪዲ ስዲ። ኣትስዲ። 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 እንታይ ክትዛረቢ ዘለኺ? እሞ ሕጂ ደኣ እንታይ ወሪድዎ? በዛ ጉዳይ እዚኣሲ ቴሌፎን ተደዊሉ ገለ ክንድዚ። ምስኪናይ ሳሚ፣ ኣብዛ ንእስነቱ እባ ተኾሊፉ። ኣታ ንሕና ኤርትራውያን እኮ ክንተሓላሎ እዩ ዘለና። እቶም ኣብ ደገ ደሎ። ኣታ ንሕና ኤርትራውያን እኮ ክንተሓላሎ እዩ ዘለና። ኣታ እዞም ኣብ ካልኦት ሃገራት ዘለዉ እኮ ከመይ ድዮም ፍቕሪ ዘለዎም? ጎጆ ምዃን ኣይፈልጥን ሓቀይ? ኦ ጎጆ ሓወይ በጃኻ ንዓይ ቀቲልካ ትረኽቦ ነገር የለን። በጃኻ። ኣቲ ንዓ ቀቲ፣ ኣቲ ንዓ ቀቲ፣ ወዲ ሰብኣይ፣ ኣቲ ንዓ ቀቲ የዕርፍ። ኣታ እንታይ ለሚደ እሞ ነውሪ ዝወደይ። እዋ እቲ ይትረፍ ዶ ጠኒሳ ክትበሃል፣ ኣታ ቀደም እኮ ብዓድና ይትረፍ ጠኒሳ ክትበሃልሲ እንድሕር ብጓላ ዘይጸንሐትካ ወጮ መሊስካ ኢኻ ንገዝኣ ትሰዳ ነይሩ። ሎሚ ግን ነውሪ፣ ነውሪ ከምኡ ዘይግበር እዞም ደቂ። ነውሪ፣ ነውሪ እዞም ደቂ። ግዜ ሓሲሙ። እሞ እንታይ ትገበርና ሓሸና? ባዕልኻ ትፈልጥ። ውይ፣ ኻይ፣ ኡይ፣ ላይ፣ ለይ፣ ላላይ፣ ለይ፣ ላሊ፣ ላላ፣ ላሊ፣ ላሎ፣ ላሊ፣ ላሊ፣ ላላይ፣ ወይ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።